حدا درفو زي النحوة بحري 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 رمتي غاب بحري وبرمس وقتنا تخاف لو بحري ترفقت وننا كتمنى يا نوري ابدت حمام حرسي حديدي وتعري قمصت قبال قسم كل يوم لنا بحري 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 رمتها بحري رمتها بحري كم داي قبرا حيين زمت بندري لبدحو عاملو بمريد ببحري كم عرمونا يحقاي وحيمو وانبحري وعدو الزبزن سمين كنت خوينو زحري بحري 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 رمتها بحري يسر نباري علينا بنوطني المثل هو من دجاج نتانا وحد نطري المثل هو من الرحيل انت مسحت وطري المثل هو من الهوى ونقرت لنا البحري بريمنا فوتها يلم ببحري وخذ سلام تخطاتلتنا الشانل كما يتخونوا تبوك تكونوا وترو تمنيتان بحقنانيو لومون كم وترو أقداسن واناون سفحن تنتنان حبريتان حزنا لكم قريبنا لنا كسام موداتنا إذا مدام سانا كتصنحوا بخبرنا عدمكم لايك مقبار شير مقبار ريتوخم من حسابكم من بهنات مقداف لعلو كله سابسكرايب جيركم نزي سرحنا محقاز دما أكتال نايتي ندوخ مزلنا نسعرو زلنا اتوم كي سلكوهم من كي تحقوهم من كل جزية تحقزونا دما مسجانا ناتنا وسني يبلون سالا تدقفكم يوزغص زلو تسرح مسخاتكم محجاز يتقارصون هنا دما كندا كمينا زكا لنا صبق حبريتا غزيهم ناي بزح ساعات سرح كابنا يستفلالي بودكاست نابتن كيتكم غزي خابتطفو اقداسن ايرتران هاجرنا زملكت زبلنا يا بمولو اكيبنا بزينا نمصالكم سلازي كاب 100 زخون سورسس زمت زل حبريتايو من البات نقال لهم قليل كوين نخص معكم خلي قلنا عناس كبد زبالة راح نقبر كم زلنا كوين يسمعنا جزيا كي وصلنا أبزي أقداس زينا زول نجمر. All right. According to a Saudi military spokesperson, Egyptian forces have arrived in Riyadh to participate in joint naval and infantry exercises with Saudi Arabia. The drills held in the Red Sea and other training zones aim to enhance coordination, strengthen combat readiness, and promote regional security cooperation between the two countries. The Red Sea, a hotspot for geopolitical competition. Naval patrols and military exercises are a common sight as nations seek to assert control and protect their interests in these crucial waters. For decades, the U.S. Navy played a dominant role in guaranteeing the security of the Red Sea. But today, regional powers like Egypt, Saudi Arabia, and others are stepping up, determined to safeguard their own interests and ensure የቀይ ባህር የጦር ልምምድ በቀይ ባህር ግብጽ ቀይ ማዕበል የተሰኘው ወታደራዊ ልምምድ መጀመሯ ተሰምቷል። ይህ ወታደራዊ ልምምድ ለኢትዮጵያ ስጋት መሆኑ በሚነገረው ብረት ስር እየተካሄደ ያለ ነው። ኤርትራ፣ ሱዳን፣ ሶማሊያ፣ ጅቡቲ፣ ዮርዳኖስና የመን የያዘው የቀይ ባህር ትብብር ጥምረት አንዱ አካል የሆነው ይህ ወታደራዊ ልምምድ መጀመሩ ተሰምቷል። የግብጽ መከላከያ ኃይል ቃል አቀባይ እንዳስታወቀው ይህ ልምምድ ሁለቱ ሀገራት ቀጠናዊ የባህር ደህንነትን ጥበቃ ለማገዝ ባለፈው መስከረም ወር በፈረሙት ፕሮቶኮል መሰረት የተጀመረ ነው። በዚህ ጋር ልምምድ ኦልራይት
انتاينا نرزلنا one of the most interesting development is بهالزي مچم ابي احمد ابزناي ريتسي فورم كرسي ابتات اولا منبر انتو زيبكمني كعبليه كصلليه كربشه كوغا كعغرغريه كبل نوح وان كربشه فتينو ايكونن ابت كرسي ابتات اولا كرسي كوهبك بتاتقات اولا كتقرب ايكون كان تبايلو دما نفس بلد صفعيتي تقبيل زلو وزن ريو زلنا دما اكال نايتي بزي سفح ملك زغلصل زلو كنتاتينا نري زلنا what exactly is going on زي ناي قيه بحري صتا نموحاس تباهيلو ابز حلفه ورح دي ولا كلتا ورح بيلو أمانكو سعوديان قبصن وتهدراوي وين حيل بحري سممع جيرون كم زنبرو مغصل تادما ني مع كلاي بحرن كأي بحرن تاني محاسب باهيلو أوروبا والحبرتين كالو تكالاتن استساتفوا بقبصك وعلى تخايدون يرو أبو دما كم زقبروا بحد وخينا كسرحا خمزة لون سلزي أبزي بزحات هجراتين بايتت كوينن كم زتري وزر لهم أكل نيك بحري زغونا أجن نزي بحد وخين كا جوينت دريل سبهال ريد ويف شمنت تباهيلو زتكس بحد خوينهم زقبروا زلو نحيل بحر لممديو زي دما مجمريا بعابس اللي كتري وقت كنريو كنكلالنا نزي سلامتا يكم زبل زلو بغيح بحري اي بحري تان رقاتن كلو من يدلي everybody ابزاك سمر لك تشاينا بعلمان نمت دلين تلا تان رقاتن هيك اي بحري وحسك خونا لا نقدنا تابوس لزغني امريكا لعلمان نمت دلين نغرتلو قدانا هيك بحري تان سلام نخبوردو مغنياتو امريكا بميسايلاتان بحيل بحرام بسابماريناتان كترغاغصو يكالتن سلازي اتن ابت زوبا زلوا نساتن طراين كرغاغصو زخلايلا نزين سبات نزين نغبصني سعوديان مرحنتي باتنا لا مالتي سلازي زين هاغرازياتن زغبرو زلا راشا امريكا تن سوبر باورز تشاينا سلستين زيوم زغبرو زلو زدغفاين مغنياتو ما هاجر انصار زك خيد زخل تنيرو امريكا طراي نزيوم تطوابيلو اني بوس كون زخل قبل زخل زنبر امريكا كن فتينيو اب غزي بايدن فتينوم اب غزي دونالد ترامب ما مجمر يو بزي جميرو ايتعوتلون سلازي انتايلوم بار نايك بحر صتان رقاتن بتن ابو زلو هاجرات زي دما ايرترا ايدو نو 2010 تقتن 16 10 تقتن تازلو صحف قريبا نيرا بريزنت سيازما بزو حقاطاميتا تزاريبلو كاب غبص مستملسونت غدايتي اسفي تزاريبلو نيرو سلازي እዚ ዝግበር ዘሎ ናይ ባሕሪ ልምምድ ነቲ ፃዕታ ናይቲ ባሕሪ ርጉእነት ንምርግጋዕ ዝበሃል ዘሎ እዩ ግን ኣብቲ ውሽጢ ሪጅን መፂኻ ክትዛረብ ተጀሚርካ ድማ ካልእ ትርጉም እዩ ዘለዎ سعوديان قبصن مستنقف زوبا ابتقه بحر زلو هاجرات بحدو خوينن زغبرو زلوا ترغم يزبنا انتاي ترغم يبنا ندري لكم there is a very important signal ابت زوبا تزلو حيلتات نابت بوتا خيمصا من ينتن قند ابز بوتا كمصا زيدليا زلوا وصر حدا امارات زبال حيلي بفاغوا كاتو زدلي زلو وصر خلته دما اسرائيل እዞም ክልተ ሓይልታት ናብ ቀይ ባሕሪ ጽልዋ ንኽገብሩ ብዙሕ ተንኮል ዝስዕሩ ዘለዉ ምዃኖም ይፍለጥ እዩ ስለዚ ነዞም ሓይልታት እዚኣቶም ከይመፁ ንሕና ድልውነትና ከምኡ ድማ ሓይልና ብሓደ ጠሚርና ክንሰርሕ ክንክእል ኣለና ዝብል እዩ ስለዚ ኢትዮጵያ ብመንገዲ ኢትዮጵያ ክልቲኦም ክመፁ ዝደልዩ ዘለዉ ኣብ ሱዳን ፈቲኖም ናብ ቀይ ባሕሪ ክመፁ ነቲ ሃገር ኣፍሪካ በቲንካ ናብ ቀይ ባሕሪ ንምምፃእ ብዙሕ ተፈቲኑ እዩ ኣይሰለጠን بوغن إيرتران ممسا تباهيلو دما بزح درامات يقبر له أبي بأفتق بحر مد ألن دو تاريخاو دو جن عفريد دو زبلو زلو تعلامة حنتن يا إمارات زدلو زل الأجندة أنا متكباري امبر نسو أفتق بحري زفت حل نقر يبلون نسر حتى نياتاتو دوموس تخفل زي كالي تال نقر تقبراي كلني تا دراما وناني أحاديو نتا أجندة زخفلا زلون زدفع زلون بأجيت تقوينهم إمارات كون كله اتزعب يسألجن نا إسرائيل كم يجركا نزنا يرترا أفدق بحري ننوح أمتات بتاعتها بسلام من جدي بشركة ناتي دلينيرهم سلدي سلت أدما بتنقل بدحر مجارجة بخالة جنداتنا جبرو نتنا إيرترا شجرن سأجمن زدفوز نبرو بمولو تاع جنداتي نا إسرائيل زنبرا مخانو أتبعنا هنرد على إسرائيل جن الجنداتنا تا نليبيا كتفرز ديو نيرا كتفرز ديو نسوريا كتفرز ديو نخالوت كتفرز كلا أمريكا تكبرو سلازي نتي منجست أمريكا بدحر مقارجة دزورو انتلو همين أمريكان أكتيفيستس نقوم مشيتن دزاربو لزلو عرستيو سلازي حنت حتى ترى زلابزي حي لبحرنا يرترا أبزي قدايزي سلم تايزي تساتفت بل أنت أقد أسد حتى لا بزحت سبعة دما بزحت توازلو يوم بزي يرترا
ብዙሓት ሃገራት ሓይሊ ባሕሪ ናቶም ሰዲዶም ኣብዚ ተሳቲፎም ከም ዘለዉ ይዝንገር ናይ ኤርትራ ሓይሊ ባሕሪ ኣብዚ ክሳተፍ ዘይምኻሉ ኣነ ቁርብትለይ ደስ ኣይበለንን ምክንያቱ would be very very nice ሓይሊ ባሕሪ ናትና እውን ምሳቶም ጆይን ክገብር እንተዝኽእል ነይሩ እቲ ምክንያት ደይ መሳቲፍዮም እውን ኣይረኣኽዎን ኣለኹ ሓንቲ ሳጥራ ጎዲላ ዝብላ ምክንያቱ we really ገለገለ ኢትዮጵያውያን ክላገጹልና ንሪኢ ኣለኹ ኤርትራ ቀንዲ ዝሰፍሐ ኣብ ደገ ባሕሪ እውን ክነሳ ኣብቲ ናይቲ 8 ሃገራት ኣብ ዝበሃል ዘሎ ናይ ኤርትራ ሓይሊ ባሕሪ ኣይተሳተፈን ወይ እውን ተሳቲፈ ዝብል ብግልፂ ኣይረኣናን ኣለና ማለት እዩ ሊስታ ናይተን ሃገራት ነይሩ I don't know if I can find it ኣብቲ ድሪል ዝሳተፋ ዘለዋ ናይ ኤርትራ ግን ኣይረኣኹን ነይረ ምናልባት ብናተይ ጌጋ ተሰጊሩ እንተሎ ደስ ብለኒ ጌጋ ናተይ ተኮይኑ እና I hope ኤርትራ ድማ ኣብቲ ኩነታት እቲ ክትሳተፍ ኣብቲ ዋዕላ እውን ኣይተሳተፈትን ነይራ ስለዚ ኤርትራ ከምቲ ኣገዳሲት ሃገር ምዃና እሞ ብመትከል ነዚ ጉዳይ እዚ ንነዊሕ ተቃለሰትሉ ሃገር ከም ምዃና መጠን ነጊድን ኤርትራ ኣብዚ ጉዳይ እዚ ኢዳ ክትሕውስ ክትክእል ኣለዋ ተመክሮ ንምህናፅ እውን ኣዝዩ ኣገዳሲ ክኸውን ይኽእል እየ ዝብል እዚ ሓደ ክፋል እዩ ተመሊሰ ከኣስራ ክፍትነ እታ ካልአይቲ ኣዝያ ኣገዳሲት ኮይና ዘላ ምስኣ ተተሓሒዛ ትኸይድ ድማ እዚያ እያ ከፍ ንግድ መተላለፊያ በሆነችው ጅቡቲ ውስጥ ግብጽ አዲስ ወደብ ልትገነባ መሆኑ ተሰማ። በግብጽ ምክትል ጠቅላይ ሚኒስትር የሚመራ ከፍተኛ የልዑካን ቡድን በቅርቡ ወደ ጅቡቲ በሚያደርገው ይፋዊ ጉብኝት ወቅት ስምምነቱ ይጠናቀቃል ተብሎ እንደሚጠበቅ ጣቢያችን አፍሪካን ሬኔሳንስ ቴሌቪዥን ያገኘው መረጃ ያመለክታል። ጌታውን አበበ ጉዳዩን በዝርዝር ተመልክቶታል። ግብጽ በጅቡቲ አዲስ ወደብና የሎጂስቲክስ ማዕከላትን ልትገነባ መሆኑ ተገልጿል። ለኢትዮጵያ አይሊ ብጎረር አህመጽ ይዋሎም ቀንዲ ጸላኢት ኢትዮጵያ ከም ዝኾነት እትግለጽ ግብጽ ናብ ጎረሮ ኢትዮጵያ አታላም በስተፍላሊ አንፈታት ድማ ካይሮ ንአዲስ አበባ አብ ምኽባቢያ ተጸሚዳ ዘላም ግብጽ አብ ጅቡቲ ሓዱሽ ወደብ መሳለጥያታት ሎጂስቲክስ ክታንጽ ምዃና ተፈሊጠላም ግብጽ አብ ህንጸት ሓደሽቲ መሳለጥያታትን ወደብን ሎጂስቲክስን ኣብታ ወሳኒት ማእኸል ህጉራዊ ንግዲ ኢትዮጵያ ዝኾነት ጅቡቲ ክተኣቱ ምዃና ተፈሊጠላም እዚ ምንቅስቃስ እዚ ድማ ምክትል ቀዳማ ሚኒስትር ግብጽ ኣብታ ትሕተ ቅርጺ ሎጂስቲክስ እትፍለጥ ጅቡቲ ኣብ ዝገብሮ ዑደት ናብ ግብራዊ ክሰጋገር እዩ ተባሂሉ ይግመታሎ ብመሰረት ናይ ዝምትሕባር ብ3 ሕዳር ኣብ መንጎ መሐመድ ፋቲ ሙሳ ዝምራሕሉ ግብጽን ኣብ ወንበር በዓል መዚ ወደባትን ናጻ ዞባታትን ጅቡቲ አቡበከር ዑመር ሓዲን ኣብ ዝተኻየደ ኣኼባዮም እቲ ጉዳይ ብወግዒ ወፂኡ ዘቶም ኣብ ዝቕፅሉ ሰሙናት ክካየድ ተመዲቡ ዘሎ ምክትል ቀዳማ ሚኒስትር ልምዓት ኢንዱስትሪ ግብጽ ካሚል ኤልዋዚር ወግዓዊ ዑደት ኣብ ዝገብሮም ምድላዋት ዘተኮረ ነይሮም ተወሳኺ ኣብ ትዑደት ክኽተም ዝግብኦ ስምምዕነት ቀንዲ ነጥብታት ተሸፊኖም እዚ ድማ ንሓያሉ ስትራቴጂካዊ ፕሮጀክታት ወደብ ዝምልከት ተባሂሎም ሓደ ቁልፊ ተበግሶ ነቲ ኣብቲ ዞባ ዘሎም ዘመናዊ መራገፊ ባይታ ዝኾነ ኮንቴነር ወደብ SGTD ናብ ሙሉእ ሓምላይ ወደብ ንምቕያር 20 ሜጋዋት ዝዓቕሙ ሶላር ፓርክ ምምዕባል ዘጠቓልል ተባሂሎም ብተወሳኺ ግብጽ ናብ ዞባዊ ዕዳጋታት ሰደድ ብውዕል CIF ጅቡቲ ንምልዓል 10 ሄክታር ዝስፍሓቱም ዞባዊ ሎጂስቲክስ ክፍጠር ተባሂሎም ትርጉም ዘሎ ፕሮጀክት ድማ 1450 ሜትሮ ዝንውሓቱም ወደብ 18 ሜትሮ ዕምቆት ዘለዎን ዓመታዊ ዓቕሚ 5 ሚልዮን ዓቕሚ ካርጎ ዘለዎ ኦኬ እዚ ንሪኦ ዘለና ድማ ንኢትዮጵያውያን ናይ ብሓቂ ሕቆኦም ዝጎዘዮም ነጥቢ ክንብለ ንኽእል ኢና ስለምንታይ ከም ንብል ኣለና እዞም ሰባት እዚኣቶም ንነዊሕ እዋን ነታ እንኮ ኣብ ደገ ባሕሪ ትቦም ዝነበረት ጅቡቲ እውን እንተኾነ ከመስግንዋ ኣይተረኣዩን ብግምጣሉ ብኣሽሙር ክዛረቡ ንግብፂ ከንበርክኹ ንግብፂ ሕቆኣ ክሰብርዋ ብቁጠባ ክርምስዋ ሕልፍ ሓሊፎም እውን ብናይ ቀቢላ ጉዳይ ገይሮም ከዳኽምዋ ብዙሕ ህቀናታት ክገብሩ ፀኒሖም እዮም ዋላ እኳ ጅቡቲ ነቲ ዝገጥማ ዘሎ ብግልፂ ክገጥምዎ ወይ እውን ፊት ንፊት ንኢትዮጵያ ክገጥምዋ ዘይክእሉ እንትኾኑ ክገብርዎ ዝኽእሉ ግን ሓደ እዩ ከመይ ጌርካ እቶም ንኣቢ ዝድግፍዎ ዘለዉ እንኮላይ ኣብ ንባዕሉ ናብ ጅቡቲ ክገብሮ ዝኽእል ነገር ኤግዛክትሊ ንኢትዮጵያ ክሕምሙ ዝኽእሉ ሓይልታት ብምምፃእ እያ ክትኣልዮ ትኽእል ስለዚ ናይ ጅቡቲ ጂኦግራፊካዊ ሎኬሽን ከምኡ ድማ ናይ ኤርትራ ብፍላይ ድማ ከባቢ ዓሰብ ዘሎ ንግብፂ ናይ ሂወት ሕቶ ክንብሎ ንኽእል ኢና ምክንያቱ ስዊስ ካናል ኣካል ናይቲ መወዳድርቲ ዘይብሉ ምንጭ ናይ ቁጠቦም ስለዝኾነ ስዊስ ካናል ሙሉእ ክሰርሕ ተኮይኑ ባቤል መንደብ ውሕስነት ክልወካ ኣሎ ክትቋፀረለካ ማለት ኣይኮነ ግን ኣብኡ ውሕስነት ወይ ከዓ ፀላኢኻ ኣብኡ ክኣቱ የብሉን እንተዘየለ ባቤል መንደብ እንድሕሪ ሒዙ ስዊስ ካናል ድማ ማዕርዩ ክኸውን ዝኽእል ስለዚ ኣብ ክልቲኡ ክትተሓናነቕ ስለትኽእል እዚ ግብፂ ናብዚ ቦታ እዚ ክትመፅእ ከም ትኽእል ፈሊጦም ነታ ገይም ብዝበለፀ ክፃወትዋ ይፍትኑ ኣለዉ ንጅቡቲ ስግኣት ክገብረሎም ዝፈጠረ ድማ እዛ ኣብይ ኣሕመድ ኣንቂድዋ ዘሎ ኣብዚ ሓንቲ ኣርቲክል ተፃሒፋ ነይራ ኣጀንዳ ናይ ዓፋር ትብል እዚኣ ናይ ዓፋር ዝበሃል ዓልየት ተጠቂሙ ፖለቲካ ክሰርሕ ናብ ኤርትራ ጥራይ ዘይኮነ እታ ዓፋር ትብል ናብ ጅቡቲ እውን ፅልዋ ኣለዋ እዩ ብፍላይ ጅቡቲ ድማ
በዚ ኤትኒካዊ ፀገም ኣብ ሰንኮፍ ወይ እዚ ናይ ኤትኒካዊ ፀገም ኣብ ሽግር ዘለዋ ክንዕቕ ኢለ ይኮንኩን ዓፋር ኣብ ኤርትራ 3% ክኸውን ይኽእል ኣብ ጅቡቲ ግን 30 ድዩ ዋላ 35% እዩ ስለዚ ምኻድ ዓፋርን ሶማልን ጥራዮም ቶም ሃገር ስለዚ እቲ ፀገም እዚ ኤትኒካዊ ኣብ ዘበግሶ ዘሎ ዓብ ፀገም ክፈጥር ዝኽእል ኣብ ጅቡቲ ኣብ ኤርትራ ዓፋር ክነዓቁሎም ወይ ክግደፍሎም ይብል ኣለኹን ዓፋር ግን ንእሽተይ ኮሚኒቲ እዩ ኣብ ልዕሊኡ ድማ ናይ ዓፋር ፀገም ዝበሃል ኣብቲ ፖለቲካ ናይ ኤርትራ ወይ ኣብ ናይ ህዝቢ ፀገም ናይ ህዝቢ የለን ተርዲኹን ብሌን ናቱ ሃገር ክገብር ዝፅዕር የለን እዚ ናይ ዓፋር ዝበሃል ኣብ ኢትዮጵያ ዘሎ ኢትዮጵያን ዓፋር እዮም ናይ ውሕዳት ኤርትራውያን ክልዎም ክልዮም እቲ ገይም ድማ ብዓብዩ ኢትዮጵያ ተበግሶ ዘላ ስለዚ እዚ ከምዚ ዓይነት ዘረባ ኣብ ኤርትራ ዘሎ ዓፋር ልዕሊ ካልኦት ተወፅዒ ኣሎ ክትብል ኣይትኽእልኒ ኢኻ ማዕረ ከም ካል ህዝቢ እምበር ንዓፋር ብፍሉይ ዝወርድ ዘሎ ስቃይ ኣሎ ክብል ኣይክእልኒ ንብሌን ወይ እውን ትግረ ወይ እውን ብዳውየት ብፍሉይ ፀጋታት ዝህብ ዘሎ መንግስቲ ኣብ ዓፋር ግን ዝሓብእ ዘሎ መንግስቲ ኣብ ኤርትራ ኣሎ ማንም ሰብ ከምኡ ክብል ኣይክእልን ወላቲ ፋናቲክ ዝኾነ ተቃዋማይ ናይ ኤርትራ ኣብ ኤትኒክ ናይ ኤርትራ እዩ ክስቶ ዓሌት ናይ ክስቶ ትረባሓላ ዓሌት ናይ ክስቶ ድማ ትኸስራላ ዝብል የለን ኣብ ኤርትራ ቢኮዝ ዊ ኖው እቲ መንግስቲ ብዝደለኻ ክትነቕፈ ትኽእል ኢኻ ነቲ ዓሌታት ግን ፈልዩ ዝርኢ ይኮነ እዚ ኣብዚ ክሊር ስለ ዝኾነ ኣብ ኤርትራ ኤትኒካዊ ፀገም ክትፈጥር ኣዝዩ ከቢድ ይኸውን ብግምቲ ኣሉ ኣብ በዓል ጅቡቲ እዚ ኣርእሲ እዚ ሰንሲቲቭ እዩ እዚ ኣርቲክል ድማ እንታይ ኢሎም ዝምግቱ እቲ ኣብ ኣንቂድዎ ዘሎ እቲ ዝዓበየ ፀገም ኣብ ውሽጢ ኢትዮጵያ እቲ ፀገም እዮም ዝብሉ ዘሎ ሕጂ ንምንታይ ከምኡ ይብሉ ኣለዉ ንህዝቢ ዓፋር ኣብ ኤርትራ ዘሎን ኣብ ጅቡቲ ዘሎን ክሕብሮ እየ ኢሉ እንዲ ዝዛረብ ዘሎ እታ ዘረባ እንታይ ማለት እዩ ኦሮሞ ኣብ ኬንያ ዘሎን ኣብ ኢትዮጵያ ዘሎን ከመይ እዮም ክሓስቡ ኣብ ጋምቤላ ዘሎ ህዝብን ኣብ ሱዳን ዘሎ ህዝብን ከንታይ ክሓስብ ኣብ በትናቱ ሎጂክ ማለት እዩ ሶማል ኣብ ኦጋዴን ዘሎን ሶማል ኣብ ሶማልያ ዘሎን ከመይ ክሓስብ ስለዚ እቲ ዘረባ ንኢትዮጵያ ኣብ ምፍርራስ ዓብ ገደ ክገብር ዝኽእል ዳ እምበር ንዓፋር ከድሕን ዝኽእል ኣጀንዳ ኣይኮነ እናበሉ እቶም ኣርቲክል ዝፅሕፉ ዘለዉ ብተደጋጋሚ ይዛረቡ ኣለዉ ብሓን መለስ በዓላቶም ክዛረቡ ከለዉ ንስማዕ ይወስዳል ያው ግብፅ እንደምታውቀው የቀይ ባህር ፎረም ላይ ግብፅና ሳውዲ አረቢያ ኢትዮጵያን የማረቅ ወይም ደግሞ ቀይ ባህር አካባቢ ኢትዮጵያ እንዳትደርስ በአደባባይ ተናግረዋል። የኤርትራው ፕሬዚዳንትም ካይሮ ሄደው ይህን ነገር አረጋግጠዋል። ሳውዲ አረቢያ የጅቡቲን ታጁራ ወደብን ተኮናትራ ለማልማት ውሳኔ ወስናለች። ስምምነትም ተፈጽሟል። አሁን ትንሽ ጆሮን ጭው የሚያደርገው የሚያስደነግጠው ነገር ግብፅ የጅቡቲን ወደብ ተኮናትራ ለማልማት ወስናለች የሚል ነገር ነው። ይሄ እንግዲህ ለመፈለጋ እንደሆነ ይታወቃል። ግብፅና ኢትዮጵያን በብሔራዊ ጥቅም አንጻር ስታስቀምጣቸው ሁሌ ባላንጣ እንደሆኑ ይታወቃል። አይደለም ጅቡቲ ጋር መታ ከሻዕቢያ በጣም ኢትዮጵያን ሁሌ ማፈራረስ የሚፈልገው የኢትዮጵያን ሰላም የማይፈልገው ሻዕቢያ እንኳን ሽኮኮ ብላ ስንት ስራ እንደምትሰራ እያየን ነው። ወደ ጅቡቲ መቅረቧ ምንድነው የሚያመጣው ኢምፓክት የሚለውን ነገር በደንብ እንሄድበታለን። እኚህ አሁን ያሉት የጅቡቲ ፕሬዚዳንት የኢትዮጵያ እንታይ እዮም ዝብል ዘለዉ ሓቆም እዮም ድማ ፎር ጉድ ሪዝን ግብፂ ናብ ጅቡቲ ኣትያ ዓብዪ ኢንቨስትመንት ክትገብር ምውሳና መርዲ እዩ ነዚኣቶም ሓቆም እዮም ኣብዚኣ ተጋጊኹም ክብሎም ኣይክእልን እየ ምክንያቱ እቲ ፀገም ክረኣዮም ክኽእል ኣለዎ ዚስ ኢዝ አ ሲሪየስ ኢሹ ንዓታቶም ቢካዝ ዩ ፕሌይድ ዊዝ ፋየር ብሓዊ ክትፃወት ፀኒሕካ ብሓዊ ክትላገፅ ፈቲንካ ጌስወት ብሓዊ ዝፃወት ዝነበረ ሓዊ ካብኡ ጥሪ ኢሉ እንተቃፂልዎ ክስንብድ የብልካ ወይ ሃንደበት ክኾነካ የብሉን ብካራ ዝፃወት ዝነበረ ካራ እንተሓሪድዎ ሃንደበት ክኾነ ይግባአን እዩ ስለዚ ብካራ ይትፃወት ዝበሃልኩም እዩ እዚኣቶም ድማ ብልኡላውያን ሃገራት ዘይተኣደነ ወይ እውን ኣገዳሲ ስትራቴጂካዊ ኣቀማምጣ ዘለወን ሃገራት በኣታተን ክላገፁ ዝፀንሑ ሕጂ ኣገዳሲ ውሳነ ምስ ገበሩ ውይ ምባል ትርጉም የብሉን እንታይ ዝብል ዘሎ ስዑድያ እንታይ ክትገብር ኣትያ እዮም ዝብሉ ዘሎ ስዑድያ ኣብዚ ቦታ እዚ ኣትያ ዘላ ዓብ ሓደጋ ይኮይንዎም ዘሎ ስለምንታይ እዚ ዝረአ ዘሎ ኩነታት ንዓታቶም እቲ ዝኸበደ ብድሁ እዩ ስዑድያ ናይ ኢማራት ካውንተር እያ ኢማራት ኣብ ጅቡቲ ይኹን ኣብ ኤርትራ ክኣቱ ይደልዩን እዮም ትዝክሩ እንድሕር ኮይንኩም ካብ ኤርትራ ንክወፅእ ኢማራት ፀቕጢ ዝገበረት ናይዚ እንታይ ካ ትብሎ ሬድ ሲ ፎረም ዝተገበረ ኤርትራ ንስዑድያ ክትሕጉስ ብዙሕ ጌራ ክብለኩም ኣይክእልኒ ግን ኣብ ተፈላለየ እዋናት መርገፂያ ከም ዝቐየረት እዩ ዝንገር ንኣብነት ምስ ቀጠር ዝነበራ ዝምድና ክፈርስ ዝኽኣለ ንቀጠር ሃገራት ዓረብ ብምልአን ብፍላይ ጋልፍ ስቴትስ ስዑድያን ኢማራትን ብሓደ ኮይነን እንኮላይ ኩዌት ካልኦት ኮይነን ንቀጠር ኣብ ዘነፅልዋ ዝነበሩ እዚ ጉዳይ እዚ ኣብ መንጎ ቀጠርን ኤርትራን ድሓን ዝኾነ ዝምድና ዝነበረ ክፈርስ ዝኽኣለሉ ምክንያት ንሱ እዩ ነይሩ ሓደ ካብቲ
ካልእ ኣጀንዳታት ነይርዎም ግን መንግስቲ ኤርትራ ተፃዊራ ምኸደ ዳይ ምኸደን ካላርሲ ክኸውን ይኽእል እዩ ምስ ኢማራት እውን ካልእ ፀገም ኣይነበረን ማለት ኣይኮነን ግን እቲ መሰረታዊ ክኸውን ዝኽኣለ ኣብቲ ሬድ ሲ ፎረም ምስ ኮነ ኢማራት ክትኣቱ የብላ ምክንያቱ ኣፍ ደገ ባሕሪ ኣብ ቀይ ባሕሪ የብላን ፒሪየድ ንሳ ግን ብሓይሊ ክትኣቱ ስለትደሊ ዝነበረት እቲ ኩነታት ተደመሮ ካልእ ፀገማት ዝነበሮ እምበር ኢማራት እኮ ምስ ኤርትራ ፅቡቅ ዝምድና ነይርዋ ኣብ ግዜ ገዳናትና ድማ ኢማራት ዘይነዓቕ ኣበርክቶ ገይራ እያ ምክንያቱ ኩሉ ተዓፅዩ ከሎ ብኢማራት ብዱባይ ብገለ ብዙሕ ነገር መንግስቲ ኤርትራ ይወፅን ይእቱን ከም ዝነበረ መክሓድ ኣይደልን እዩ ብግምቲ ኣሉቲ ኢማራት ድማ ንዓሰብ ተጠቂሙ ኣብ ጅቡቲ ኣብ የመን ዝግበር ዝነበረ ረብሓታቱ ማለት ዘይነዓቕ ረብሓ ረኺቡ ይስውን ስለዚ እንካን ሃባን ነይሩ ክልቲኡ ብዝኾነ ሕጂ ተመሊሶም ክሪእዎ ከለዉ ግብፂ ናብ ጅቡቲ ክትኣቱ ምኽኣልሲ ዘይሕሰብ ዝነበረ እዩ ዘይሕሰብ ስለምንታይ 1 ቢልዮን ትኸፍሎ ዘለካ ሃገር ጅቡቲ ኢትዮጵያ ማለት እዩ 1 ቢልዮን ድሕር ንኸፍሎ ኣለና ከመይ ጌርካ ኢኻ ከምዚ ኢሉ ሓደ ሓይሊ ክኣቱ ከተፍቅድ ትኽእል 1 ቢልዮን ትኸፍሎ ዘለካ ንፀላኢኻ ከምፅእ ኣይክእልኒ ምክንያቱ ክትዛረብ እውን ዓቕሚ ኣለካ ንሕና ንስኻ ነገር ክትገብር ወይ እውን ኣምባጋረይ ኣሻፈረይ ክትብል ትኽእል ኢኻ ኣነ ዝኸፍለካ ዘለኹ ከመይ ጌርካ ፀላኢ ናተይ ትእቱ ኢልካ ክትሓትት ትኽእል ኢኻ ንኤርትራ እንታይ ለወን ክሓትዋ ንኤርትራ ፍፁም ክሓትዋ ኣይክእሉን እዮም ምክንያቱ ኤርትራ 5 ሳንቲም ይኸፍልዋ የለዉ ኤርትራ ምስ ግብፂ ድያ ክትሻረኽ ምስ ኢማራት ምስ ስዑድያ ድያ ክትሻረኽ ልኡላዊት ሃገር እያ ንጅቡቲ ግን ፀቕጢ ክትገብር ትኽእል ኢኻ ምክንያቱ ኣነ ንዓኻ ከፍ ኢለ ኣብ ደገ ባሕርካ እናተጠቀምኩ ከመይ ጌርካ ንዓይ ፀላእየይ ትእቱ ኣለካ ንዓይ ክቆፃፀረኒ ኢልካ ክትዛረብ ትኽእል ኢኻ ወል ክትዛረብ ኣይትኽእልን ኢኻ ንልኡላውነታ ዝደፍር ስራሕ ትሰርሕ ተለካ ክትዛረብ መሰል የብልካ ስለዚ ንልኡላውነተይ ንግዛእታዊ ሓድነተይን ኣብ ምልክት ሕቶ ዝውቱ ስጉምትታት ትገብር እንተለካ ጅቡቲ እንታይ ትብል I cannot tolerate you ክትፃወረካ ኣይክልኒ ክፅመመካ ኣይክልኒ ስቕ ኢለ ድማ ክርአካ ኣይክልኒ ስለዚ ኣነ ዝገብሮ ኩሉ ግዜ ኣብ ቁጠባ ክርዳእኩም ኣብ ዝምድናታት ናይ ሃገራት ናይ ሃገር ፖለቲካ ቀዳማይን ኩሉ ግዜ እንታይ እዩ ናሽናል ሴኪሪቲ ሃገራዊ ድሕነት ልዕሊ ማንም እዩ ዝርአ ናይ ገንዘብ ይኹን ናይ ገለ ረብሓ ገለ ዘይኮነ ሃገራዊ ድሕነት ኣሜሪካ ትወስዶ ስጉምቲ መብዛሕትኡ ግዜ ቤዝድ ኦን ናሽናል ኢንትረስት ኤንድ ናሽናል ሴኪሪቲ እዮም ዝብሎ እዚ ኩሉ ታሪፍን ገለን እኮ ቁጠባኦም ይርብሾም ኣሎ እዩ ግን ናሽናል ሴኪሪቲ እንድሕሪ ተባሂሉ ምክንያት ኣይትውን ኢኻ ሕጂ ናሽናል ሴኪሪቲ እንድሕሪ ኮይኑ እቲ ቀዳምነት ናትካ ድማ ዋላ እውን ንቁጠባኻ ዘኽስር ዝኾነ ስጉምቲ ክትወስድ ግዴታ ኣለዎ ምክንያቱ ንድሕነትካ ናብ ቀላይ ክትድሕን ከለካ ብዛዕባ ዘለካ ትካላት ኣይኮንካ እንትሓስብ ከመይ ጌርካ ድሕን ኢኻ ዝሓስብ ዘለካ everybody ኣብ ቀላይ እንድሕር ኢቲኻዮ ወይ እውን ሓዊ እንድሕር ተባሪዑ ትካለይ ገንዘበይ ተቃፂሉ ዝብል የለ ነፍሱ ከድሕኒ ዝፍትን ናሽናል ሴኪሪቲ ድማ ከምኡ እዩ ዝሓስብ ሃገር ንድሕነታ ኣብ ትሓስበሉ ግዜ ረብሓታታ ብዙሕ ኣየገድሳን እዩ ስለዚ ግብፂ ናብ ጅቡቲ ምእታዋ ኣፀቢቓ ሕሚማቶም ኣላ ዝግበር ድማ የለን ስለዚ ኢትዮጵያ ካልእ ኣፍ ደገ ባሕሪ ክደሊ ኣለዋ ወል ኩሎም ሃገራት ይሩ ካለም ትኡንኮ ምስ ሶማሊላንድ ዘለካ ምስ ኬንያ ዘለካ ምስ ሱዳን ይብሉ ኣለዉ ሱዳን አይ ዶንት ቲንክ ግብፂ ኣብ ሱዳን ዝለዓለ ፅልዋ እዩ ዘለዋ ስለዚ ኮይኑ ተሪፉ ናብ ኬንያ ኬድካ ድማ ናብ ሶማሊላንድ ዘሎ ዕድልካ ካትርኢ ሳምበር ጅቡቲ ድሕሪ ሕጂ መፃወቲ ክትገብረሎም ከምዘይኮነ ተረዲዎም ኣለዉ ብርግፅ ኣብ ጅቡቲ ገይሮሞ ዘለዉ መስመር ናይ ንግዲ ብኬንያ ክትክዎ ይክእሉን እዮም ምክንያቱ እቲ ሎጂስቲክስ ቢልዮንስ ኢንቨስትመንት ስለ ዝሓትት ምስ ቻይና ድማ ንግዲ ተለካ ቻይና ድማ ናይቲ ጅቡቲ ኦፕሬተር እያ ስለዚ ኢልካ ዝጠራርዕ ናሽናል ሴኪሪቲ ብላብላ ክብሉ ከሎ ሓሶት እዩ ቻይና ብጎረሮካ ሓኒቓ በዚ ተጠቀም ክትብለካ ትኽእል እያ ምክንያቱ ናይቲ ወደብ ኢንቨስት ገይራ ዘላ ንቻይና ንኣሜሪካ ንኢትዮጵያ ድማ ዓብይ ገንዘብ ኣለቂሓቱ ዘላ ቻይና ስለዝኾነ ስለዚ ዝብልዎ ዘለዉ ዘረባ ተራ ዘረባን ጠራዕራዕን ዳኣ እምበር ናብ ክውንነት ክቕየር ዝኽእል ኣይኮነን ሕጂ ነቲ ብምሉእ ዝበሃል ዘሎ ናብ ኤርትራ ገፅታ ንቐይሮ እንታይ ይብሉ ኣለዉ ኩሉ እዚ ዘብፅኦም ዘሎ ድማ ብኤርትራ ዝጀመረ እዩ Asaf, the forgotten port that could redefine Ethiopia's future. In 1993, Ethiopia lost its sea, and the world barely noticed. But what if that loss wasn't just political, it was illegal? What if the Red Sea port of Asaf, now under Eritrea, was never meant to be theirs? Because behind the headlines of Italy signed so-called treaties in 1869 and 1882 with local Afar leaders to occupy Asaf, it wasn't እንታይ እስከ ይብሉ ኣለዉ እዚኦም ሓውታት እያን ዝኾኑ ጎረቤት ታሪክ ምፍብራኽ ታሪክ ምብልሻው ታሪክ ምፅያቕ ኣካል ናይቲ ክኸድዎ ዝደልዩ መንገድን ዝመርፅዎ ዘለዉ ኩነታትን ምዃኑ ንክንፈልጥ ኢልና ኢና ሕጂ ነቲ ታሪክ ንክምዝንባዕ
بفلاي ناب عسب زتكوري متقعت اليوم زقبر زلو عسب بمسرته أفشعين شو من تميتين دحريت تمليسهم منيليك تقوط عصيروا خمس نبرنا توم سلطانيت تليان كتعطو خلادو كمز خلادو أفدق بحرنا نايو انت هاو بتصحيت هلنا بزون سمعوهم حقاونة تاريخاوي ورشاكم دما هزباوي دو ديموغرافيك دو زبل زلو መንግስታት ምንበል ከአፍሪካ ህብረት መተዳደሪያ አንፃር ይሄ ውሳኔ ህጋዊነት ያለው ነው። አሁንስ እንዳሉት 30 ምናምን አመታት አልፎታል። ይሄንን ጥያቄ ድጋሚ ሪክሌም ማድረግ እንደሱ አይነት እንትኖች አሉ። አዎ ጥሩ ጥያቄ ነው። ህጋዊነት ማያረጋው በምን የተነሳ ነው? ፐርማነንት የሆነ ጊዜያዊ መንግስት ሳይሆን ቋሚ መንግስት ኢትዮጵያ ውስጥ በምርጫም ሆነ በምን ተቋቁሞ እሱ ቢወስነው ነበር ተገቢን የሚያደርገው። كم تري ودلهم نتي ريفرندم نا إيرترا أنصارو مزراب ولا ونت جزاتاوي منيليك مستليان زفرمو قدمي ونتخونه تناي روباتينو زبحال بعسب مسيو مستوم سلطانات ناي عسب مجمريا طليان قدممصو وعلك قبرو خلو اتهم زفرمو عفار ناي عفار سلطانيت سلطاناي نبرو من مخنياتو تي منيليك زبحال شفتا ويون مسكدحان مراحنا يتحقروا زنبر زمان مسافنتي حدا مسفنين يا رب إثيوبيا نسوسي نتجا ماقبنا إيرترا يقاصرو سلازي نبره اتو سلطانه يتعوز نبره سي كفرم سلطانه يتوهبون سلازي بزي سلطان سلازي فرمي قبولا يكونن تزغبرو زوم سبات زياتهم قلت عنا زلوم هيكونن كنبل كلنا ساكتي كاب زيرو تمجسنا هيكونان اب كندوز اكل دحريد مال سكاي نبرن باي ذا واي حدا كابتي إيرتراويان زغبرو زلوم فلاي سيراك أتو سيراك بحلبين نزي قدايزي بتغكل دي بانكو زغبرو زلويو كالوت كيلاتاتنا إيرتراون بحق قداسيو ماس توعل كم استفرم وعلدما تمليس كاب زعبو كتزارب يبلكان نعبنت من اللي كالاين تليانن أبشحن شعتميتن مالتيو نايكلتيوم دوب إيرترا إثيوبيا along the عمات تودلك مرب بلسا انت زبحالا بزلو دوب كم سرحين اقرالو كم زتحانتسه ويون كم استردادو ابشحن شاتميتن كلت عندما ميموراندم استقبره مالتيو بريطانيا طليان اثيوبيا مالتيو ريفايزد تقدم حج استقبره متي دوب كم بحدش كم زقبرو ستيت مايتيب معرب بلالو كم دما ambassadors بالمالتي. So with the Kunama tribe remaining in Eritrea, تلازم كناما دمنا بإرترا بهر كناما دمنا بإرترا همزاتو أبشحن شاتميتين شومن تندما من اللي كالاين تليانن further defined the border between Eritrea and Ethiopia's Tigray province, extending southeast parallel to the coast toward French Somaliland. شعوب French Somaliland هجيجو بتزالا. سلازي تدوب بمولو كم استحانت سيهم زنقرزلو وزدما some argue that treaties were signed under colonial pressure and lack legitimacy post-colonial rule قال كمو زبل حتوتات علوجن مبزعته بفلايت وجن حسب زمت أرستي وجن كابكه بحري ناب إثيوبيا زلو 6 كيلومتر حتونا يمنيليك كم زنبري منيليكيو نتي حتى تغريبو 6 كيلومتر كاب بحري قبروا ليدوب مخنياتو بتبحر مزيوم صلات سلد موسو زنبرو نتوم صلاتن كيمصو كاب بحري ارحق ادني 6 كيلومتر قبروا ليلو زحتته نسو كم زنبري زنقر حجي ازي نمنتاينا كنبل دلنا نابوري قصوم فتنتات يقبروا سلو زلو መረጃን እናንሳና ወደ የበጌታቸው ረዳ መረጃ እናጠናቅቃለን። ኢትዮጵያ አላት ተብሎ አብይ አህመድ አለው። ኢትዮጵያ በአብይ አህመድ አገዛዝ ስር የምትጠራው ኤኒዌይ አብይ አህመድ እተማመንበታለሁ የሚለው አንድ ስትራቴጂካዊ በልዩ ሁኔታ ጥቃት ይፈጽማል የተባለ በውድ የተገዛ ድሮን ቦሌ ላይ ተመቶ ወድቋል። አልተናገሩም። ቦሌ አካባቢ ላይ አንድ የኢትዮጵያ ንብረት የሆነ ስትራቴጂካዊ ድሮን ተመቶ ተከስክሷል። ይሄ ድሮን የተመታና የተከሰከሰው እስካሁን ድረስ በሁለቱም ወገን ዝም ቢሉ የድንበር ተሻግሯል በሚል በኤርትራ የመከላከያ ኃይሎች የተጠለፈ ድሮን እንደሆነ ነው የሚነገረው። كم ريو زلنا أبي أحمد عبدرونات زيادة أمنت كم زلوا بدرونات غيرو دما عودو كينات كغير كم زخل زحسب مراحل مخاني زنقر
كم وتر دما درونات ناتو درت ناتن حليفا ويون أب قسقاس بوتاتات تنقسقاسا لعلو كل دما تازبلا أقداستا كاب بزح منشتات ون رخيبا زلوخي بفيديو ملكا سلسة رغبتا بزنبر استراتيجيكاو درون مالت أقداس علاما كبر كهرم زغل كبور زخون درون تتقيمو تنزمك حلن زنبرا دروناتيو حانتي أبا خلا حما خشت كم استغيرتي زنقر زلو زدما a very clear signal أبي أحمد درتنا عقمي ينقرو خمزلو درت أبي إرترا زلو عقمي إنتاي كم زمسل يم زنقرو زلو سلازي أبي أحمد قوسي موايتم يلي زلو يزبال زلو جن إرترا تبوز خونا سيجنال يبولو أنا I think كاب وجن إرترا كاب سرايد مرات كاب جنرالاتنا إرترا يخون كاب منكسي إرترا طريقة نايرة باش عمل كتيلن نتكنتات كالميري وزلو هاجركا كوركاي لولاونتكا كمنتلي نزبلكا زلو بزح نجر كتجبري خاتفتن سوماليا كوم مسجع تماري خم يخم يلنا بكل يغيرو مخنياتو عقمية بلون إثيوبيا أنت مسيوه نخمكت إرتران كومي كونتن أنت مزيخا أنت كم زجات مكان فلتنا يس يقبر له يمسك على دبلوماسيا سعرت تجبر عليه جن بجاخا نزح حسابك لمن هو بلبك من لس جبر وزبهالي يلن كوم زبهالي يلن إرترا تلمن زلنا عبا نزل سبزي قال ما هدمك نجبر له حتى زر عربي بلو ملاي نزر عربنا مخنياتو بلو لاونتنا زرب يلن السبزي نقدر شركناتن ملحسو حسوتن حقن كفل زي كل ملحسو لزلهم بر تحتو زلك علي مزقا نزرارب له قداي يبلنا 3 عمد تواغانا على 3 عمد زمكتنا نسي نخمزي لنا لولاونتنا ركبنا ناي طرح ودب نختكم سراويتك تولو دمر هيسنا زمصنا سنت بشالا مالا نزي سبز فرهنا كنبو زي الحساب يزبل ملسي بتكبار يزركب زلو سلازي اذا درون زيا نفسها زخالت ازارابيت عرسيا خوينا زلا اتصبغ نجر دما ابي احمد قسي موايت ميل زلو 10 غزي تحديد تقبر زنبره قس بقس هامنا تفي خيد كم زلو يزنقر من البعد اتي زقات ما زلو سردما بكل من قدم رأي دلي هذا كابزي ابزيا سمعوا اسك كنت سلسه كتحازلكم يدريو زياسك سمعوا هذا I think what the Prime Minister is or the Prosperity Party and all the generals now are pursuing isn't just commercial access to ports, right? It is a piece of real estate, you could call it, for a maritime access for the Navy. Because if you heard the Prime Minister talking about, we've been building the Navy for the last how many years, and he threw a jab at the parliamentarians saying like, were you expecting us to swim here when we've been building the Navy for so many years, so why are you surprised now that we are outlining our demands? I think that was the first blunt approach by him to saying that. زيا تحطو دلا حطو انت تبل دلا بقداي ناي عصب كون كله ناي ترى أفتق بحري أيكونز دلزلو بغلط بلا مالتي ناي نقدي موتسي أيكونز دلزلو مخنياتو أبزناي موداتا بارلاما زموتو حيل بحري نسال 4 عامتنا هنصو زلناسي أبزي ترموز دينا أبزي ترموز نكحمبسو دينا نقبرهم زلنا سلازي هسا بزي انتنشناتو بقلتي غير وزلو سلازي تاتا حتى دلا قالوا ناي قدم برايم مينستر نا إثيوبيا زنبره ملس زيناو قالوا يا سمحال ملس مالتيو It's not just a commercial port that Ethiopia is seeking, or he is seeking, or the Prosperity Party is seeking. So I think this is where it becomes a bit a sovereign access, maritime access, versus a commercially negotiated access to commercial port. Okay. And so, I think Abiy belongs to the Bibi Netanyahu school of avoiding democracy through war, right? And so I think even the possibility of a little bit of election pressure actually terrifies Prosperity, and what they would like to do is either build a populist base again through war, or find a reason or use war as an excuse to postpone elections. Excellent. I mean, بزح جزيد سمعناه زربايو أفتق بحري زبل دراما ناوسخ زخيد زلو أبي أحمد محازو ويون تمهرايني بيبي نتنياهو
ናይ እስራኤል ምዃንያት ነግር ዘላ ነተንያሁ ነፍስ ወከፍ ሕቶ ናይ ዲሞክራሲ ናይ ምርጫ ናይ ቤት ፍርድን ክቐርብ ከሎ ኩናት እዩ ዝጅምር ደብዳቤ ዝጅምር ምክንያቱ ካብ ሕቶ ናይ ህዝቢ ሕቶ ናይ ዲሞክራሲ ብኩናት ገይሩ ክሕባእ ዝፍትን ሰብ ምዃኑ ኩሉ ሰብ ፈሊጥዎ ኣብ ዝዋን እዚ ኣብይ ኣሕመድ ድማ ንዑ ቀዲሑ ምክንያቱ ማለት ብግምት ኣይኮን ከም ትወዳላ ግዳ ሓቂ ክንደይ ግዜ ኣብ ቃዛ ዝግበር ዘሎ ናበለ ዝፍክር ሰብ እዩ ንቃዛ ብዙሕ ኣብነታት ዝጥቀም ዘሎ ሰብ እዩ ዓቕሚ እንተዘለዎ ከም ነተንያሁ ኮይኑ ክኸይ ዝደሊ ሰብ እዩ ስለዚ ምርጫ የለና በኢትዮጵያ ዲሞክራሲ እውን የለን we all know that ግን ነታ ንእሽተይ ዘላ ትበሃል እውን ካብኣ እውን ዝፈረስ ሰብ እዩ ስለዚ እታ ሓቶት እታ ንእሽተይ ትበሃል ምርጫ ትመፅእ ዘላ ኣመና ስለ ተፍሮ ኣብ ኩናት ክሕባእ ዝደሊ እዩ ካልኣይ ግን ንውሕ ዝበለ ስለ ዝኾነ እታ ሰግመንት ቆሪፅና ጥራይ እቲ ኣገዳሲ ስማዕኩም ስለ ዘለና እምበር ካልእ ከዓ እንታይ ትብል ዝያዳ ኣብይ ኣሕመድ ፀቕጢ ናይ ቁጠባ ኣለዎ እቲ ፀቕጢ ናይ ቁጠባ ድማ መህደሚ ክደልየሉ ኣለካ ካብ ኩሉ እቶም ጀነራላት ናቱ ኩናት እንተዘየለ ክበልዕዎ ክእሉ እዮም ስለዚ ኩናት ማለት ንዖም ውግእ ማለት ጥራይ ኣይኮነን ኩናት ክኾን ከሎ ኣብ ናይ ሰራዊት ሎጂስቲክስ ብዙሕ ረብሓ እዩ ዘሎ ዳርጋ ኩሉ ሎጂስቲክስ ናይ ሰራዊት ናይ ኢትዮጵያ ማለት እዩ እቶም ጀነራላት ሚልዮነራትን ቢልዮነራትን ገይርዎም ዘሎስ እዩ ገለ ናይ ምግቢ ገለ ናይ ገለ ካምፓኒታት ኣለዎ ስለዚ ረብሓ ኣለዎም ኣብቲ ኩናት ኣመና ናይ ገንዘብ ረብሓ ዘለዎም እዮም ከም ናይ ኤርትራ ተወፊዮም ዝሰርሑ ወይ እውን ንሃገር ኢሎም ዝንቀሳቀሱ ሰባት ኣይኮኑ ስለዚ ኣብይ ኣሕመድ ዝጥቀመሉ ዘሎ ኣብቲ ገባሕሪ ይደሊ ናይ ንግዲ ፀቕጣት ከጉድል ኣይደሊ everything is a staged thing ደይመደይ ተባሂሉ ዝግበር ዘሎ እዩ ኣብዚያ ድማ ነታ ዘላ ኩነታት ኣነፅር ኣቢሉ መሊስሎም ኣሎ ኣብርሃም ከይዱ ዝፈለጥ ኤርትራ ሉዓላውነት ኤርትራ ዝተቐበለ ኣብ ወልቂት ከይዱ ተቐበለ ድሕሪ ኣብይ ኣሕመድ ካብ ስልጣን ንኸይውገድ እውን ኩሉ ዓይነት መንእሰይ ኤርትራ እውን መስዋዕቲ ከፊሉ 4 ኪሎ ዘቐመጦ ሰብኣይ ኣይፈልጦን እየ ዓሰብ መን ከም ዝሃባ ኣይፈልጥን እየ ዝበሎ ነገር ኣሎ ውዕል ኣልጀርስ ናይ ባድመ ናይ ዛላንበሳ ኢሮብ ጥራሕ ድዩ ዘካልል ውዕል ኣልጀርስ ካብ ዶብ ሱዳን እስካብ ጅቡቲ ዘሎ ኣየካልልን ድዩ ውዕል ኣልጀርስ ንምንታይ እዩ ሽዑ ኣይንፈልጦን ኢና ዘብል ኣብይ ኣሕመድ ሰበዘና ናብ ኢትዮጵያ ቴሌቪዥን ተቐቢለ የለኹ ውዕል ኣልጀርስ ዝብል ነበረ ካበይ ናበይ እዮም ተጓዒዞም ዘሎ እዞም ሰባት እንታይ ይመስለካ ብሱር መርህ ዝበሃል የለን ኣብ ኢኮኖሚ መርህ የለ ኢኮኖሚ ኣጀንዳና ስለዚ ኢኮኖሚ ማዓት ምተዛረብና ነርና ኣብ ኢኮኖሚ ኣብ ፖለቲካ መትከል የለን ከም ደርሆ ጥርት ዝበለት ምሽሓሪ ከም ትለቅም ኣብ ቅድሚኦም እዚኣ ትረብሕ እትኸውን እያ ኢላ ጥር ዝበለት ነገር ተርቢኦም እዮም ዝቆልቡ መርህ ዝበሃል የለን ረአ ብመሰረቱ ሬድ ዋን ዶፍቲ ናይ ፖለቲካ ክርክር ሰሚዕካ ነርካ ዓሰብ ከመይ ጌርካ በይኑ ሕጊ በይኑ ስነ መጎት ናይ ኢትዮጵያ ትኸውን እዚ ናይ ጥፋት ኣጀንዳ ኣይትፀንሕ ጥፋት ዝብል ዝከራኸር ዮም ፅወለሉ መነሪኻ ነርካ ነዋ እዚ ኣተዛረበት ኣፍያ ሎሚ ዓሰብ ናይ ኢትዮጵያ اسمعوا له تملكتي اسمعوا حاجه عن تملكتي ኢትዮጵያን የቀይ ባህር አክሰስ የሰጠው ውሳኔ ማን ወሰነው እዚያ ዘረባ ብዙሕ ግዜ ሰሜና ስለ ዘለና ንሕና ብዙሕ አይነ ግዜ ነጥፋላና ግን ስታሊን I think ኣብቲ ሚድያ ዝገብሮ ዘሎ exactly ከምዚ ኣነ ክገብሮ ዝኽእል እዩ ዝገብር ግን ዝያዳ ናይ ስታሊን ሓይሊ ኣበይ ኮይኑ ይስምዓኒ ንዓይ ንኢትዮጵያውያን ከስምዕ ዝኽእል ብምዃኑ ምክንያቱ ኦዲየንስ ናቱ ኢትዮጵያዊ ትግራዋይ ክኸውን ይኽእል ግን ቤዚክሊ ኢትዮጵያውያን እዮም ስለዚ ናይ ብሓቂ ሓደ ካብቲ ናይ ፅምዶ ስትራቴጂካዊ ስራሕ ክብሎ ዝኽእል ኣነ ከም ስታሊን ዝኣመሰለ ሰብ ኣብዚ ናይ ሰሜን ህዝቢ ኣተኪሩ ክሰርሕ ምጅማሩ ምስ ኤርትራ ዘሎ ዝምድና ሓያል ንክኸውን ምስርሑ ምክንያቱ ምናልባት ኣብዚያ ሰግመንት እዚኣ ጥራይ ሂበኩም ብኣጌርና ኣብቲ ካልእ ክንሰግር ስለ ዝኾንና ነዛ ዘረባ እዚኣ ብዝበለፀ እዮም ዝዛረቡላ እዚ ከዓ ሓደ ካብቲ ኣጀንዳ ናይ ኣቢ ዝሓን ኣብ ድሕሪት ክበኩም እየ ኣጀንዳ ናይ ኣቢ ክትኮነሉ ዘይደሊ ነገር እንተሎ እዚያ ጉዳይ እዚኣ ንሪኣ ዘለና ኢና ተጋሩ ንኤርትራውያን ሓደ ዓይነት መረዳእታ ሒዝና ፀላኢና ኣቢ ኢልና ክንቃለስ ተጀሚሩ he has a big problem ተመሳሳሊ ናይ ኣምሓራ ድማ ተመሳሳሊ ኣቢ ፀላኢና ኢሎም ንኣቢ ጥራይ ኣታክ ክገብሩ ተጀሚሮም which is exactly what they are doing ተመሳሳሊ ናይ ኣምሓራ ሚድያ ደገ ዘሎ ኩሉ ንኤርትራ ዘዳኽም የለን ኣብ ዝዋን እዚ ኤርትራ
ኩሉ መሰል ከም ዘለዎ ነፍሳ ክትከላኸል ኣብ ልዕሊኡ ድማ ዓቕሚ እውን ኣለዋ ንኣብነት ዝንሪኦ ፀናሕና ብዛዕባ ድሮን ናይ ኤርትራ ወተሃደራዊ ዓቕሚ ናይ ኤርትራ ብዙሕ ግዜ ይዛረብ ሓይሊ ባሕሪ ናይ ኤርትራ ክሳዕ ክንደይ ኣገዳሲ ተመክሮ ዘለዎን ሓያል ከም ዝኾነን ስለዚ ኩሉ ንዛረቦ ዘለና ብኣምሓራ ዘሎ ህዝቢ ኣብ ትግራይ ዘሎ ህዝቢ ብኣምሓራ ዘሎ ሚድያ ኣብ ትግራይ ዘሎ ሚድያ ብፍላይ ናይ ኣክቲቪስት ሚድያ ማለት እዩ ናይ ኤርትራ ከምኡ እውን ገለ ክፋል ናይ ኤሊት ናይ ኦሮሞ ኮላይ ሚድያ ናቶም ሓደ ዓይነት ተማኺርካ ወይ እውን ተረዳዲካ ወይ እውን ብድሕሪ መጋረጃ ኣጀንዳ ዝበካ ዘሎ ስለዘይኮነ ስለዘሎ ዘይኮነስ እንታይ ዳ ኩልና ሓደ ፀላኢ ከም ዘለና ፈሊጥና ኣለና እቲ ፀላኢ ድማ ኣብይ ኣሕመድን ብልፅግናን ይበሃል ስለዚ we are hitting him ሓደ ብሓደ ልክዕ ከምዚ ኩላቶም ከምዚ ዓውደ ኩናት ናይ ባፅእ ኣላ ሓንቲ ትዝክርዋ እንትኾንኩም ናይ ፈንቅል ነታ መርከብ ኣብ ባሕሪ ዝነበረስ እቶም ሰራዊት ናይ ህዝባዊ ግንባር ማለት እዩ ብኩሉ ብለይቲ ተቐድሐት እያ ካብ ኩሉ ግንባራሲ ካብ ኩሉ ወገን ኮይኖም ናታ መርከብ ጥራይ ይሃርሙ ለይቲ ስለ ዝነበረ ድማ እቲ ዝሓርም ዘሎ መመፅኡ ይዓልም ልክዕ ከምኡ ድማ ንኣቢ ሰብ ኩሉ ብኩሉ እናጨመተ ክሃርሞ ይጅምር ኣሎ እዚኣ ድማ እንታይ ትገብር ኣብ መወዳእታ ናይ ኣቢ ውጥቀት በዚያ ትሳለጥ እዚኣ ኣብዚ ሕጂ እታ ዲቤት ኣምፅኦማ ዝነበሩ ቅድሚ ሕጂ ስለ ዘራቡ ይሆናል ብለን ንሱ ኣብቲ ኤርትራ ናፅነታ ክትወሃብ ዘፍቀደ መን እዩ ብለብላ ድዩ ባይቶና ድዩ ወላ ካቢነና ድዩ ወላ ጅን ዕፍሪትና ድዩ ገለ ዝብል ቅድሚኡ ድማ እቲ ሕጂ ሎም ኣማኻርናቱ ዘሎ ርድዋን ድማ ኣካል ኣጋጣሚ ብዛዕባ ዓሰብን ብዛዕባ ቀይ ባሕርን ክትዛረቡ ተኮይንኩም ንመለስ ይኹን ህወሓት ወይ እውን ገለ ይኮንኩም ትኸሱ ኪዱ ንመሊሊ ክሰስዎ ንሱ ንጥልያን ረኪብዎ ዓድዋ ግንባር ስዒረ ወይ እውን ኩናት ናይ ዓድዋ ስዒረ ኢሉ ዝጀሃር መንግስቲ ወይ እውን ንጉስ እሞ ተኽብሮ ዓድዋ እንድሕሪ ስዒሩ እንታይ ክገብር ቀይ ባሕሪ ዘይከደናቱ እንተዝኾን እንታይ ኣብኡ ጠጠው ዘብል ነይርዎ ዝሰዓረ እኮ ይኸይድ እዩ ኣብ ዓውደ ኩናት ዝሰዓረ ድማ ኣብ ጣውላ እውን ይስዕር ስለዚ ከይዱ ዘድልዮ ዘይመለሰ ኖ ዓድዋ ናይ መወዳእታ ደቡ ስለ ዝነበረ ስዒሩ እዩ እኮ ኔጎሲዬሽን ክገብር ጀሚሩ ስለዚ ኣብ መወዳእታ እቲ ንሪኦ ዘለና ምትእስሳር ናይቲ ፖለቲካ ኢስ ኣክቹሊ ወላ ነታ ናይ ዓድዋ ዝብልዋ ዘለዎ እውን ቤላ ገይሮም እዮም ክሃርምዎም ጀሚሮም ዘለዎ ግን ኣብ ድሕሪት ከስማዓኩም እየ ናይ መወዳእታ ከርእየኩም ዝደሊ እዛ ሕጂ ንሪኣ ዘለና ኢና ኣብይ ኣሕመድ ኣብ ዝሓለፈ ናብ ራሻ ከይዱ ንፑቲን እንታይ ኢሉ ነይሩ ምስ ፑቲን ሓረካት ገይሩ ኒኩለር ክንገብር ኢና ከምኡ ድማ 35 ሱ 35 ነፍዕ ጀት ክገዝዩ ራሻ ኣብ ጎንና እያ ዘላ ኣብ ጉዳይ ናይ ኣፍ ደገ ባሕርና ምሳና ኣላ ነይሮም ምናልባት እቶም ግብፃውያን ነቲ ዝዛረቦ ሲሪየስ ዝወሰድዎ መስለኒ ናይ ግብፂ ቶፕ ናይ ሴኩሪቲ ኣድቫይዘር ሰርጌይ ሾይጊ ዝመርሖ ዓብ ልኡኽ ምስ ግብፂ ተራኺቡ ኣሎ ኣብ ከመይ ኩነታት ተራኺቡ ኣሎ ኣብ ቨሪ ኢምፖርታንት ታይም ምክንያቱ ኣብይ ኣሕመድ ኩናት ገብርን ገለን ገብርን ኣብ ዝሓስበሉ ዘሎ ቀዳመይቲ ፀላኢት ናተይ ጨፍሊቃ ትሕዘኒ ዘላ ትቕርቅረኒ ዘላ ድማ ግብፂ ኣብ ዝብለሉ ዘሎ ግዜ ግብፂ ናብ ኤርትራ ተኣቱላ ግብፂ ናብ ጅቡቲ ትመፃላ ግብፂ ብሱዳን ትመፃላ ግብፂ ብሶማልያ ትመፃላ እናበለ ኣብ ዘጉርዓሉ ዘሎ እንታይ ይግበር ኣሎ ራሻ ዝዓበየ ዝምድና ምስ ግብፂ ትገብራላ ኣቐድም ኣቢሉ ድማ ዶናልድ ትራምፕ ብኣካሉ ገይሹ መፅዎም ነይሩ ልዕሊ ኩሉ ድማ ዶናልድ ትራምፕ ምስ ግብፂ ዘለዎ ዝምድናን ሽርክነትን ልዑል ክኸውን ምዃኑን ኣብ ጉዳይ ናይ ኒል ድማ ናይ ግብፂ መርገፂ ከም ዝሕዝ ብተደጋጋሚ ፈሊጥ ይሎ ስለዚ ኢንዳይሬክትሊ ኣቢ ኮምፕሊትሊ ኣይዞሌትድ እዩ ኮይኑ ዘሎ ኮምፕሊትሊ ዓበይቲ ሓይልታት ንዑ ከትሕኑ ኢሎም ዝፍትን ማንም ክህሉ ከም ዘይክእል ኤሮፓዊ ሕብረት ቅድሚ ቁሩብ እንታይ ኢለኩም ነይሩ ኤሮፓዊ ሕብረት ፕሬዚደንት ናይ ግብፂ ኣብ ብራስልስ ከይዱ ልክዕ ናይ ግብፂ መርገፂ ሒዙ ፅሑፍ ምስ ኣውፅአ ኢትዮጵያ ውይ ክትብል ቀኒያ ኣምባሳደር ናይ ኢትዮጵያ ኣብ ብራስልስ ድማ ኦፊሻሊ ክሲ ወይ እውን ነቐፌታ ወይ እውን ኣሉታዊ ዝኾነ ፅሑፍ ብዛዕባኦም እዚ ጌጋ ምዃኑን ከምዚ ክበሃል ከም ዘይግብኦን ኢሉ ክስ ዳርጋ ነቒፍዎም ነይሩ ስለዚ እንታይ ኢና ንርኢ ዘለና ዩሮፒያን ዩኒየን ምስ ግብፂ ይኸውን ኣሎ ራሽያ ምስ ግብፂ ኣሜሪካ ምስ ግብፂ ኤርትራ ድማ ናይ ግብፂ ስትራቴጂካዊ ፀብለልትነት ኣብ ልዕሊ ኣቢ ኣመና እዩ ዘርባሓ ምክንያቱ ኣብ እንታይ ዝደሊ ነይሩ ዲፕሎማቲካሊ ንኤርትራ ኣይዞሌት ክገብር ሓስብ ነይሩ ቦይ ሂዝ ሉዚንግ ቢግ ታይም እዚ ከዓ ከመይ ኤርትራዊ ኮይንና ክንሪኦ ከለና ኩሉ እቲ ዝመፀና ዘሎ ፈተና ኤርትራ ብዙሕ ከይገበረት ይፈሽል ስለ ዘሎ እዩ ኤርትራ ድማ ኢንዳይሬክትሊ ካብዚ ኩሉ ዝካየድ ዘሎ ዓብ ረብሓ ኣለዋ ነዚ ኣስተውዒልካ ምርኣይ ድማ ኣገዳሲ እዩ ሕጂ ናብ ካልእ ኣርሲ ንሰግድ Our next story is from East Asia. Japan and China are locked in a new war of words. It began with a statement in Tokyo and has now turned into a diplomatic standoff. The issue? What happens if China attacks Taiwan?
Japan's new Prime Minister Sanae Takaichi issued a warning. She said a Chinese attack on Taiwan could threaten Japan's survival. Those words marked a major shift in Tokyo's security stance. Past leaders in Japan avoided mentioning Taiwan directly, but Prime Minister Takaichi chose to spell it out. Beijing called her comments wrongful and dangerous. It lodged a strong protest with Tokyo. Then a Chinese diplomat posted a threat online. እንታይ ንሰማዕ ኣለና ኣብዚ መቸም ዘለና መድረኽ ፍሉይ መድረኺን ክንብል ከለና ኩሉ ግዜ ፍሉይ ነገር ስለ ዘሎ እዩ ከምዚ ንምግናን ከማ ዘሎ ይኮነን ከምቲ ዝድለኻ ማን ክትገልጾ ይትኽእልኒ ኢኻ ጃፓን ኣብዚ ሓለፈ ኣሜሪካ ዶናልድ ትራምፕ ናብ ጃፓን ናብ ደቡብ ኮርያ ከይዱ ከም ዝነበረ ዝዝከር ኮይኑ እዛ ሓዳሽ ፕራይም ሚኒስተር ናይ ጃፓን ድማ እንታይ ክትብል ጀሚራ ኣላ ጉዳይ ናይ ታይዋን ቻይና ኣብ ታይዋን ትገብሮ ስጉምቲ ንጃፓን ናይ ህላዊ ሕቶ እዩ ዝብል ዘረባ ይዝኻ ኣገዳሲ ትርጉም ዘለዎ እዩ ብሕጊ እንታይ ማለት እዩ እዚ መጀመርያ ክረዳእኩም ጃፓንን ቻይና እንታይ ዝምድና ኣለዎን ንዘይፈልጥ ጃፓን ጨቋኒት ገዛኢት ሃገር ዝነበረት እያ ንቻይና ድማ ብዙሕ ግፍዒ ዝፈፀመትላ እያ ኢማጅን ቀደም ዘጋፍዓካ ዝነበረ ሃገር ሎሚ ብቁጠባ ትሕቴኻ ብወታደራዊ ዓቕሚ ትሕቴኻ እንትኾነ ግን መልሓሱ ኣደብ ዘይብሉ ክኸውን ከሎ ኢማጅን እዚ ነገር እዚ ንዓና እኳ ንገብሮ ዘለና ኢና ትፍልይ ግን እንታይ ቻይና ጎበዩ ብቁጠባ ብቴክኖሎጂ ብኩሉ ንጃፓን ብኩሉ ይዝዕብለላ ኣብዚ እዋን ብኩሉ ኤቭሪ ካቴጎሪ ብህዝቢ ብዕዳጋ ብቴክኖሎጂ ብወታደራዊ ዓቕሚ ምውድዳር የለን ከምኡ ድማ ብካልእ ፀጋታት እውን እንትኾነ ብግምጣሉ ጃፓን ሙሉእ ብሙሉእ ኣብ ቻይና ዝተፀግዐ ቁጠባ ዘለዋ እያ ሙሉእ ብሙሉእ ክልብላ ይኽእልና ብዓብ ግን ካምፓኒታት ናታ ናይ ኤክስፖርት ካምፓኒ እዩ ንእሽተይ ደሴት እዩ ጃፓን ማለት ብዙሕ ህዝቢ ኣለዎ ግን ንእሽተይ ሃገር እዩ ስለዚ ካምፓኒታት ናቱ ኣብ ዕዳጋ ናይ ቻይና እናሰርሐ ካብኡ እናረብሐ ዝነብር እዩ ስለዚ መራሒ ናይ ጃፓን ስነ ስርዓት ገይሩ ቅድሚ ሕጂ ሕማቕ ታሪክ ዘለዎ ይቕረታት ዘይሓተተ ንቻይናውያን ይቕረታ ይሓተትዎምን ኣለዉ ኣብ ከምዚ ኩነታት ከሎ ኣብ ጉዳይ ዘይምልከቶም ምክንያቱ ታይዋን ኣካል ናይ ቻይና እያ ጃፓን ይኹን ኣሜሪካ ድማ ታይዋን ኣካል ናይ ቻይና ምዃኖም ይኣምኑ እዮም ትዕቢት ግን ስለ ዘሎ ኣሜሪካ ካ ስለ ዘላ ብድሕሪት ኩናትን ድራማን ድማ ኣገዳሲ ኣካል ናይቲ ናይ ኣሜሪካ ኢምፓየር ስለ ዝኾነ ልክዕ ንኣሜሪካ ንምሕጓስ ዝግበር ዘሎ ኩነታት እዩ ግን ንኣሜሪካ ክትሕጉስ ከንታይ ትኸውን ንባዕልካ ኣብ ሓደጋ ትኣቱ ልክዕ ከም ኤሮጳ ልክዕ ከምዚ ኤሮጳ ዝኸውን ዘሎ ጀርመን ሂወቱ ቀቲሉ ቁጠቡ ቀቲሉ ንኣሜሪካ ክሕጉስ ዝፍትን ዘሎ ከምኡ ድማ ኣብ ጃፓን ንርኢ ኣለና ኢትስ ኢንክሬዲብል ዘገርም ነገር ኢና ንርኢ ዘለና ንቐፅል ንስማዓያ እዚኣ Message sparked outrage in Japan. Tokyo called it extremely inappropriate and demanded an explanation from Beijing. This exchange has heightened tensions and brought the Taiwan question back into focus. Here's a report. Is brewing in East Asia. The conflict is over what could happen if ብሓፈሻ እንታይ ኢና ንርኢ ዘለና ኣብ መንጎ ዘን ክልተ ሓይልታት ዘሎ ምትሕብሓብ ቻይና ጃፓን ቢግ ዲል ቢግ ፕሮብለም ኣለዎም ቅድሚ ሕጂ ዝኾነ ይኹን መራሒ ናይ ጃፓን ክብሎ ዘይግባእ ብግልፂ ብወቂዒ ክዛረበሉ ዘይግባእ ኣብ ጉዳይ ናይ ታይዋን ስቕታ ሽም ናይ ታይዋን ጠቂስካ ክዝረብ የብሉን እዚ ክልኩል ኣብቲ ፖለቲካ ናይ ጃፓን እዛ መራሒት እዚኣ ግን ኣይግድሰንን እዩ እዚ ዓይነት እዩ ቁጠባ ናይ ጃፓን ኣብ ሕማቕ ደረጃ እዩ ዘሎ ዳርጋ ንነዊሕ እዋን ከንቆልቆል ፀኒሑ እዩ ባጤራናቶም ቁጠባናቶም ዕዳናቶም ድማ ኣብ ዓለም ትዝለዓል ዕዳ ዘለዎ ሃገር እያ ጃፓን ስለዚ ዴት ቱ ጂዲፒ ሬሽዮ ናይ ጃፓን ኣመና ክፉ እዩ ህዝብናቶም ናጎደለ ይኸይድ ዘሎ ስለዚ ስትራክቸራል ብዙሕ ፀገም ኣለዋ ኮርፖሬሽንስ ናይ ጃፓን ኣሚን ብጀካ ቶዮታ ካልኦት ኩሎም ቤሎት ሻርፕ ዝበሃል ዝነበረ ፓናሶኒክ ዝበሃል ዝነበረ ሕሉፍ ሓሊፎም በዓል ሶኒ ኤሌክትሮኒክስ ኣበይ ከይዱ ኒሳን ዓበይቲ ካምፓኒታት ናይ መኪና እውን እንትኾነ ኣብ ሽግር ወዲቕና ኣለዎም ዘለዋ ግዜ ዳርጋ ዝበፅሒ ኤሌክትሮኒክስ ናቶም ሎሚ ሳምሱንግ ናይ ቻይና ናይ ሳውስ ኮርያን እዮም መንጢሎሞም ስለዚ ጃፓን ከምዚ ኩነታት ኣብ ዘለወትሉ ምስ ቻይና ሽግር ምፅዋዕ ማለት እንታይ ማለት እዩ ትርጉም ናቱ ምናልባት ነዚያ ፑቲን ይፅቡቅ ገይሩ ዝርዳእ እስከ ንስማዕ እዩ единственная страна в мире, которая применила ядерное оружие против единственной страны ፑቲን እንታይ ኢሉ ተዛሪቡ ነይሩ ኣብዚ ቀረባ መስለኩም ዩኤስ ዝበሃል ሃገር መጀመርያ ክርዳእና ዘሎ ኣብ ታሪክ ናይ ደቂ ሰባት ኒኩለር ክልተ ግዜ ሓደ ግዜ ዘይኮነ ክልተ ግዜ ዝተጠቀመ እዩ ክልተ ግዜ ኒኩለራዊ ኣፅዋር ኣብ ልዕሊ ህዝቢ ዝተጠቀመ ሃገር ድማ ምክንያት ነይርዎ ኣይኮነን ንኣብነት ራሽያ ኣብ ኩናት ናይ ዩክሬን ትዋጋ ኣላ ብዙሕ ንስጋኣታ ውሽጢ ዓዳ ትህረማላ ገለመለ ማለት እዩ ኒኩለራዊ ሃገር ከሎ ዩክሬን ውግእ ኒኩለር ዘይብሉ ክነሱ ብዙሕ ናይ ነዳዲ ቦታ ዲገላ ሃሪምሎም ኣሎ ብዙሕ መራኽብ ሃሪምሎም ኣሎ ኣሜሪካ ንጃፓን ክትሃርማ ከላ ግን ኢሉ እቲ ህዝቢ ሰራዊት ናይ ጃፓን ኦልሬዲ ተሳዒር ነይሩ ዝብል ኣሎ ፑቲን ይኹም ዝብል ዘሎ ኣሜሪካ ኒኩለር ናብ ሂሮሺማን ናጋሳኪን ክትድርቢ ከላ ሰራዊት ናይ ጃፓን ወዲኡ ነይሩ ደኺሙ ነይሩ ኢሉ ስለምንታይ ሃሪሞሞ እንድሕር ኢልካ ሓይልኻን ዓቕምኻን ትዕቢትካን ንምግላፅ እዩ
No, of course, using nuclear weapon against Hiroshima and Nagasaki, against largely civilian population, was there any threat to the territorial integrity of sovereignty or sovereignty of the US? No, of course not. ስለዚህ ንሉላውነቶምን ግዛታዊ ሓድነቶምን ሓደጋ ዝበሃል የነበረውን ኣብ ጃፓን ነይሩሱ ስለዚ ኣሜሪካ ክትጥቀመሉ ዝኽኣለ ብዘይ ዝኾነ ምክንያት እዩ for whatever reason ንሕና ራሻ ግን ኣብ ኣፍንጫና መፅኡ ፀላይ ናይ ካልኦት ኣፅዋር ሒዙ ናይ ካልኦት ገንዘብ ሒዙ ይሃርመና ኣሎ ማለት እዩ ኣብ መወዳእታ ግን እንታይ ኢሉ ንጃፓን እንታይ ኢሎም ነይሩ ናይ ጃፓን ወታደራዊ ዓቕሚ ሽዑ ተሰይሩ ነይሩ was broken ይብለና ኣሎ ከምኡ ድማ ንኣሜሪካ ብሓይሊ ኮይኑ አንጻር አሜሪካ ምውጋዕ ዓቕሙ ዚሮ በፅሑ ነይሩ why was it necessary to use a nuclear weapon against Japan furthermore ስለዚ ስለምንታይ እዮም ተጠቂሞም ሕቶ እዩ ዝሓቲ ዘሎ ሕቶ ግን መልስና ተፍሉጥ ጃፓን ክትዋጎም ከምዘይ ትኽእልና ፈለጡ ስለምንታይ ኒውክለር ተጠቂሞም እዩ እቲ ዘገርም ክፋል ግን ኢሉ ዘምፃያ ኣነ ከምፃልኩም ደለ ኣብ ናይ ጃፓናውያን መፅሓፍቲ ኢሉ ቴክስት ቡክሲ ናይ ነቶም ቆልዑ እንታይ ኢሎም ምህርዎም they write that it was the allies who launched the nuclear strike on Japan that is how they control Japan even in the school textbooks the Japanese cannot write the truth President Putin በስታይ ብላሉ ጃፓን ክንደምንታይ በአሜሪካ ዝተገዘት ሃገር ምዃና በዚ ካትፈልጥ አሜሪካ በኒውክለር ሓሪሞሞም ከብቅዑ ደቆም ኣብ ታሪክ መጽሓፍት እንታይ ኢሎም ዘንብቡ ኢሉ አሜሪካ ሕረመትኩምን አላይዝ ዝብል ኩላቶም በዓል ፈረንሳ እንግሊዝ ገለመለ ዝርከብዎም ንሶም እዮም ሓሪሞምኩም ኢሎም ይምህርዎም ስለዚ ካብ ጃፓናውያን ብዛዕባ አሜሪካ ሓቅነት ክፅበ የብልካን ኢሉ ተዛሪቡ ነይሩ ስለዚ እንታይና ንርኢ ዘለና ብዙሓት ሃገራት ብቁጠባ ሓያላት ናፅነትን ልውላውነትን ዘለወን ዝመስላኻ ከምኡ ይኮነን ኩነታት ኣብቲ ኣገዳሲ መድረኽ ንረብሓ ናይ ህዝበንን ሃገረንን ክሰርሓ ዘይክረኣ ተኮይርን ልውላውነትን ሙሉእ ኣይኮነን ማለት እዩ ኤሮፓ ሕብረት ተመሳሳሊ ፀገም ኣለዎ ሕጂ እዚ ከምዚ ኢሉ እናሃለዎ ከሎ ኣብቲ ኩናት ናይ ራሽያ ንኸይድ Now the battle for Pokrovsk reaching a breaking point. Russia deploying 150,000 soldiers into a grinding assault that's turning eastern Ukraine into an inferno. President Zelensky is saying his forces are holding the line, but the Kremlin's war machine is tightening its noose around that strategic city, and Ukraine is digging in as Russia's war machine hammers the front line. ኩናት ናይ ፖክሮቭስክ ዝበሃል ግንባር ናይ ብሓቂ ኣብ ኣዝዩ ከቢድ ደረጃ ወዲቑ ከም ዘሎ እዮም ዝንገር ዘሎ ራሽያ ምናልባት ናይ ካልእ ናይ ጀርመን ሪፖርት ዝነበረ ክንርኢ Well, around 300 Russian soldiers have advanced on the Ukrainian city of Pokrovsk through a blanket of thick fog. That's according to the Ukrainian military. An eerie video, you see it right here, posted to social media, appears to show Russian troops moving into the city alongside it as part of a key supply route for Ukraine. There have been fierce battles for the territory. ትሪእዎ ዘለኹም ሰራዊት ናይ ራሽያ ኣብ ውሽጢ ዩክሬን ኣትዩ ኣብታ ፖክሮቭስክ ትበሃል ከተማ ተቆፃፂርዋ ኣሎ ዝብል ዘረባ እናነገሰ ይኸይድ ኣሎ እዚ ኣዝዩ ኣገዳሲ ከምኡ ድማ ዘሕዝም ኩናት እዩ ኣሚን ሉክ እቲ ከተማ እንታይ ይመስል ወይዘሮ ዲኻ ክትብሎ ማን ኣብዚ ቦታ እዚ ዝዋጉ ዘለዉ ይሕዝኑ ካቶም መንእሰያት ማለት ብክልቲኡ ወገን እዚ ኩናት እዚ ኣየድልን ነይሩ ብመሰረቱ ግን ኣብዚ እዋን እዚ ዩክሬን እታ ኣገዳሲት ናይ ኩናት ቦታ ተባህለት ቦታ ከሲሮማ ከም ዘለዉ እዩ ዝንገር ዘሎ እዚ ድማ ነቲ ኩናት ኣብ ዩክሬን ዝግበር ዘሎ ኩናት ወሳኒ ደረጃ ክኸውን ይኽእል እዩ ምክንያቱ ድሕርዛ ግንባር እዚኣ ምውዳቓ ምናልባት እቲ ኔጎሲዬሽን ክጅመር ይኽእል ይኸውን ዩክሬን ዘለዎ ዓቕምን ደረጃን ይርድኦ ይኸውን ኢልና ኢና ንግምት እምበር ከምኡ ኢልካ ጠጠው ክብሉ ዝኽእሉ ይኮኑን ምክንያቱ ውግእ ቢዝነስ እዩ ውግእ ቢዝነስ ክሳብ ዝኾነ ብኣሜሪካ ኩናት ክቕፅል ኣለዎ ምናልባት ናይ ዩክሬን ኩናት ተወዲኡ እውን ካልእ ኩናት ክትምስርት ክትክእል ኣለካ ስለዚ ንሪኦ ዘለና መድረኽ ናይ ብሓቂ ዘገርምን ዘስደምምን እዩ እዚኦም ሃገራት ኤውሮጳ ድማ ኣክንዲ ነዚ ኩነታት ክውድኡ ዝፅዕሩ መመሊሶም ናብ ካልእ ብድሆ ክወስድዎ ይፍትኑ ከም ዘለዎ እዩ ዝንገር ነዚ እናረኣና ከለና ምናልባት እዚ እንተተወዲኡ ኣሜሪካ ውግእ ከይትስእን እንታይ ትገብር ኣላ ድማ ኣብ ዝስምዑ The Gerald R. Ford aircraft carrier strike group has arrived in Latin America amid heightened tensions between the United States and Venezuela. The addition of the world's largest warship to an already massive naval buildup is fueling speculation about the Trump administration's true intentions in the region. Washington says its mission is to stop drug trafficking groups. The United States claims that smugglers have links to Venezuelan President Nicolas Maduro. Maduro denies the እንታይም ዝብሉ ዘለው ኣሜሪካ ምናልባት ናይ ዩክሬን ኩናት ተተወዲኡ ከይትሽገር ካልእ ኩናት ግድን ክትሰርሕ ክትክእል ኣለዋ እሱ ድማ ናብ ቬኔዙዌላ ዝግበር ዘሎ ምቅርራብ መመሊሱ እናዓበየ ንቬኔዙዌላ ድማ እናሓነቁ እናጨበጡ እናቀረቡ ይኸዱ ኣለዉ ከም ትሪእዎ ዘለኹም ናይ ድራግ ምንቅስቃሳት ክንቋፀር ኢና ኢሎም እዮም ኤርክራፍት ካሪየርስ ኣብቲ ዙርያ ዘንቀሳቀሱ ዘለዉ ገጅፍ ወታደራዊ ዓቕሚ ድማ
ኣብ ዙርያ ቬኔዙዌላ ይንቀሳቀስ ከም ዘሎን ብትሕቲ ድማ ረጂም ቼንጅ ንክገብሩ ምናልባት ብዕልዋዲ ብካልእ መንገዲ ነቲ ፕሬዚደንት ንምእላይ ብዙሕ ፈተነ ይግበር ከም ዘሎ እዩ ዝነገር ዘሎ ስለዚ ኣሜሪካ ናብ ቬኔዙዌላ እትገብሮ ዘላ ናይ ኩናት ባህግን ምድላዋትን መመሊሱ እና በርትዐ እና ሓየለ ይኸይድ ከም ዘሎ እዩ ዝንገር ኣብ መወዳእታ ድማ ቬኔዙዌላ ካብዚ ኩናት እዚ ብኸመይ ክትወፅእ ትኽእል እንታይ ኣማራፂ ኣለዋ ምናልባት እቲ እንኳ ኣማራፂያ ክኸውን ዝኽእል መን ምዃኑ ኣብዚኣ ስምዑ ምናልባት ካብዚኣ ሓንቲ ካብቲ ተስፋ ክትቦም ትኽእል መድረኽ እዚኣ እያ ትበሃል Russia stands unshakably with Venezuela. Foreign Minister Sergei Lavrov signals Moscow's commitment to support Caracas and warns against US provocation, calling Venezuela not just an ally, but a strategic partner in a changing world. On the one hand, there is also a relationship with Venezuela, which is ሕጂ እንታይ እዮም ዝብሉ ዘለው እቲ እንኮ ቬኔዙዌላ እንኮ ካ ክንብል ኣይንኽእል ኢና ዝያዳ ኣብ ነፍሶም እዮም ክተኣመኑ ዘለዎም ግን ሓደ ኣገዳሲ ምዕባለ ዝረአ ዘሎ ፑቲን ከምኡ ድማ ራሽያ ብዝተፈላለየ መንገዲ ኣብ ጎኒ ቬኔዙዌላ ደው ይብሉ ከም ዘለውን ዝኾነ ይኹን ኣብ ልዕሊያ ዝግበር ድማ ኣብ ጎኒ ራሽያ ኣብ ጎኒ ዩክሬን ኣብ ጎኒ ቬኔዙዌላ ደው ክብሉ ምዃኖም ደጋጊሞም የነፅሩ ኣለው ምናልባት እዚ ንሪኦ ዘለና ንምንታይ ጥቕሚ ክህልዎ ይኽእል እንትዕሪ ኢልና ነታ ቬኔዙዌላ ኮምፕሊትሊ ካብ ብዙሕ ሃገራት ኣነፂሎም እዮም ዘለው ቻይና ኣብ ኩናት ስለ ዘይተኣቱ እምበር ንቬኔዙዌላ ትሕግዛላ ዝብል ዘረባ እውን ይስማዕ እዩ ኣትሊስት እቲ ናይ ኣሜሪካ ስታብሊሽመንት ቻይና ትሕግዞም ኣላ እያ ዝብል ክስ ኣለዎም ዋላ እኳ ሩይ ዝኾነ ሓገዝ ይረአ እንተደየለ ብዝተኻለ መጠን ዘለዋ መርገፂ ኣብ ጎኒ ቬኔዙዌላ ምዃና እዩ ዝንገር ዘሎ ስለዚ ኣብዚ ሕጂ ንሪኦ ዘለና ኩነታት እቲ ሩይ ዝኾነ ደሓን ዝኾነ ወታደራዊ ምንቅስቃስ ዝረአ ዘሎ ብመንገዲ ራሽያ እዩ ከምኡ ድማ ቀጠር ዝበሃል ነቲ ምስ ቬኔዙዌላ ዝግበር ዘሎ ዝኾነ ሽምግልና እንተሎ ኣብኡ ክንሰርሕ ንኽእል ኢና ብምባል ንሱ እውን ኣብቲ ኩነታት ይጓየ ከም ዘሎ ኢና ንርኢ ዘለና ኣብ ዝሓለፈ ቀረባ እዋናት ራሽያን ቬኔዙዌላን ስትራቴጂካዊ ዝምድና ተፈራሪመን ከም ዝነበራ ዝዝከር ኮይኑ ንሪኦ ዘለና ኩነታት ግን ናብ ቬኔዙዌላ ክግበር ዝኽእል መጥቃዕቲ ካብ ግዜ ናብ ግዜ እናቐረበ ይኸይድ ከም ዘሎ ማዕከናት ዜና ድማ ፉል ፎከስ ናተን ኣብ ቬኔዙዌላ ኮይኑ ቀፃሊ ብዛዕባ ቬኔዙዌላ ክዛረባ ይውዕላ ከም ዘለዋ ኢና ንርኢ እሱ ድማ ኣካል ናይቲ ኣጀንዳ እዩ ኩናት ቅድሚ ምጅማሮም ኣሜሪካ ቀፃሊ ነቲ ሚድያ ናይ ዓለም ኣቴንሽን ናይ ዓለም ናብቲ ሃገር ክኸውን እዩ ብፍላይ ክወርዋ ንዝደልዩ ሃገር ክፍለጠሎም ዝደልዩ ሙሉእ ሚድያ ኣቴንሽን ኣብኡ ከም ዝኸውን እዮም ዝገብሩ ኣካል ድማ ንሳቶም ብሕቡእ ዝጥቀምሉ ኩናት እንተኮይኑ ድማ ከም ናይ ሱዳን ክስማዕ ከም ዘይክእል ጌርካ ዓፈና ክትገብረሉ ክትክእል ኣለካ ስለዚ ዝተፈላለዩ ስትራቴጂ ዘለዎ ኣሜሪካ ናይ ቬኔዙዌላ ግን ፎር ዋቴቨር ሪዝን ኣብ ሚድያ ዓብዪ ኣቓልቦ ንክረክብ እዩ ዝግበር ዘሎ ያ ቬኔዙዌላ ካብዚ ብድሆ እዚ እንተወፅያ ድማ ኣገዳሲ ተኣምር ክኸውን ከም ዝኽእል እዩ ዝንገር ዘሎ Well, I thought it was good to go ahead and start with Secretary of War Pete Hegseth here saying that the United States is now currently to a wartime footing and how that fits a little bit potentially with your book. Let's take a listen to Pete Hegseth. እንታይ እዮም ዝብሉ ዘለዉ ኣሜሪካ ክሳዕ ክንደይ ኣብ ናይ ኩናት መንፈሳት እያ ከም ዘላ እዮም ዛረቡ ዘለዉ ስለዚ ናይ ኣሜሪካ ምክልኻል 1 ትሪልዮን ባጀት ዘለዎ ኣብ ደገ ኩናት እናገበረ ንህዝቢ ኣሜሪካ ዘድክዝ ዘሎ መንግስቲ ትብል ኣርእስቲ እዮም ዛረቡ ዘለዉ ሚኒስትር ምክልኻል ናይቲ ሃገር ኣብዚ ሕጂ ድማ ሚኒስትር ኩናት ናይቲ ሃገር እንታይ ኢሉ ስምዑ we're not just buying something. We're solving life and death problems for our warfighters. We're not building for peacetime. We are pivoting the Pentagon and our industrial base to a wartime footing. Building for victory should our adversaries FAFO. All right, how does ስለዚ እንታይ ዝብል ዘሎ ንሕና ብዝተኻለና መጠን ናይ ሰላምን ናይ ርግኣትን ሓይሊ ዘይኮነ ንኩናት ሬዲ ዝኾነ ንኩናት ድልውነት ዘለዎ ዓቕሚ ክንሃንፅ ኢና ንፍትን ዘለና ንዑ ከይንገብር ድማ ፀገም ኣጋጢመና ኣሎ እቲ ፀገም ዘጋጥመና ዘሎ ድማ ቢሮክራሲናትና ስርዓት ናይ ቁጠባናትና ቀልጢፍና ኣፅዋር ከነፍሪ ምስ ራሽያ ዝወዳደር ምስ ቻይና ዝወዳደር ዓቕሚ ከነጥሪ ኣይከኣልናን ኣለና ስለዚ ስትራክቸራሊ ቼንጅ ክንገብር ኣለና ኩሉ ተኣገባብናትና ክንቅይር ክንክእል ኣለና 1 ትሪልዮን ገንዘብ ባጀት እናውፃና ከምቲ ዝድለ ምስ ቻይና ክወዳደር ዝኽእል ዓቕሚ የብልናን ንዑ ንምቕያር ድማ ብዙሕ ስጉምቲ ክንገብር ኣለና እዮም ዝብሉ ዘለዉ ኣሜሪካ ብጀካተን ብቐጥታ ክንረብሓለን ንኽእል ኢና ዝብልዎን ዘለዉ ኣብ ብዙሕ ኩናት ኢዶም ክእትዉ ይደልዩ ኣለውን ኩናት ፀሊኦም ዘይኮነስ እንታይ ዳ ገንዘብ ሓፂርዎም ስለ ዘሎ እዩ ስለዚ ናብ ቬኔዙዌላ ዝኸዱ ዘለዉ ቀጥታ ካብ ቬኔዙዌላ ነቲ ነዳዲ ሸይጦም መተካእታ ክረኽቡ ከም ዝኽእሉ ተረዲዎም ስለ ዘሎ እዩ ኣካል ኩናት ግን ንኣብነት ናይ ዩክሬን ብቐጥታ ክርከብ ዝኽእል ሃብቲ ከምዘየለ ፈሊጦም ኤሮጳ ንስኹም ክሰርዎ ገንዘብ ጥራይ ናባና ምፅእ ንስኹም ኩናት ክትቅፅልዎ ትኽእሉ ኢኹም
ኣፅዋር ግን ግዙእ ካባና ይብሉ ኣለዉ ኣብ ናይ ቬኔዙዌላ ግን ናይ በይንና ግራት እዩ እዚ በይንና ኢና ክንዘምቶ ዝዓይነቱ ኣካይዳ ንርኢ ኣለና very sad ናይ መወዳእታ በኤሮጳ ጌርና ክንሰግር ኣብዚ ስምዑ Luke, is one region that I love. I adore Europe. And I've spent a lot of time there. And it's just sad to see what's happening in that region. At least what seems to be happening, politically, socially, but also economically. It just seems that they're, at least from what I've seen on the outside and what people are saying, whenever I talk to anyone, everyone tends to agree that they've just essentially committed suicide. They've ዛዕባ ኤሮጳ እዮም ዛረቡ ዘለዉ ኤሮጳ ዳርጋ ነፍሰ ቅትለት ይፍፅሙ ከም ዘለዉ እዮም ዛረቡ ዘለዉ ማለት እቲ ኣካይዳ ናይ ኤሮጳ ኣብዚ እዋን እዚ ነፍሰ ቅትለታዊ I say with a grain of salt because Europe has been sort of one of the things I got wrong for a long time. And the reason I got it so wrong is because they've acted so irrationally in exactly the way you described. Like, I don't blame you. I don't blame you. I guess, as someone of German descent on my father's side, right? My father's grandfather emigrated to America from from Germany or outside of Germany, I guess where Hungary is today. I have been astonished at how irrational Europe has been over the last 15 years. Absolutely astonished. Like, yeah, كل سبيا كم زي ما بدنا بتاخذ سجدات زلوا. نيروبا زر زلوا مرحت نيروبا كسب كندي irrational مالتها مالتيو. Normally أبدأ ما يحرم تلو ما يحرم كم خانو مفلات rationally. دقنت وزي ويسلا له إذا خير لني ويكتلك يلك أمين كات قدر لك. هذا سب ما ينهار مخلب دقة نو ولا حنتي لني لو زخيد تخينو بن irrational سبي. مالسي كاب لوجيك أنصار لوجيك زخيدي أنصار كون الناس زخيد مالتي. تكون الندمة أنصار ربح خامس زخودين برو كده يقدر سكات خين خالي. أوروبا دما دايما دايلو أنصار ربحو ترى ده كونس نتف أتو نودكاتو نسأجمو زخيد زلوا مرحمتي زلوا. حجد ما يكون أسرت همش عمل جيرو الخميل نخريل. How come نزل سب كردو يكلن ترى سب زردو زلوسي إتي اللي نيروبا أنتاي وريد وزلو زبل مالسكر قبل كانوا مزحات كم زول واجن قليل يتمالسي مقابري عند روحين كاب مقابري أخين كتريهات كسل تخل كونتيننت زأكن لا مرح كا مقابري أخد كون كساكن ديك زجرم كوين وزلو دماسي every decision سمز قبل وزلو نيروبا أبغى قادي دتوادلو أبزح حج كوين نخرج خلنا أسرع حمشان مودة تا أوارح أبزلنا له أوروبا دحري تمليسا كيف تجرا كتوادر راي تخلني عايز بالزلو سلمتاي هذا structure ناتا يفقد الله نتنا منجس structure كلا يدما it's too late أبي أكيد بقص حجي tell me any industry أبز حجي زلنا يجزي أوروبا أتملكوا وين أوروبا قد ميزالاتو يلا حزبايا نقول كلالو حزبان قطبايا نقول كلالو لأنه كل ما تودادرنا نتاون أبزخون يكون industry ما كم دي تودادر تخون الله سلزي ناي أوروبا والسنة أمريكا نتزلون ودكات نكعريو كنديس قمت تاتي قبرلو أوروبا قبقمت قالوا ما مليسهم أبقد قادي عطولو يزبال زلو سلزي نبي حكي زقرم يوجن كتزارب له خلاها خمسين نورمال بدعي سلا دسمع شلل كنو بلاينا مغنياتو جاي سب كنا قريت رايز خلنا بركينو مزلو سب يلا هجي أنا مالتي أتليس يبلين توم زلون كن كالوت يزارب له نيشتى كنسو ماسك I don't understand. Like, the solution is very simple. You buy gas in euros from Russia. You then ramp up nuclear power, and you get cheap energy, and you combine the massive engineering and high-end consumer strength of all of that, the global relationships of having been colonial powers for multiple centuries, and expand those trade relationships, and also leveraging what is still a relatively affordable labor base, highly skilled labor base, by the way, in Eastern Europe as a result of the Berlin Wall having come in. They had it all right there, and they just kicked it all away. And كل سبي تقرب بزوج أقطات اللهم بزوج من رجعتنا علوم غاز كبراشا بيجورو ببعض إيرا حاجزيخا وأنا أتبعت إيرا خبر الخاص اللي تقاطر مخصب علىك كم دما غاز يدلني مصر شخ باسة الكلمة نيوكلير راوي إنرجي قالوا تقرأت أمريكا أمينا أب نيوكلير إنفست قبرالا تشاينا وين إنفست قبرالا إز يوم جن غاز يبلهم ناتشورال غاز يبلهم ندادي يبلهم أب نيوكلير إنفست يقبروا أب جرين تك دما أزيوم دحيرو مالو زلك عدل قديف كا بزخبر واقع كا أمريكا بمراخب زمت أكا غيركا إندستري خبع الخاط قتل كنت بعد ما مبرق أوروبا تحدوا مزلهم مثل إيسيا زودادر بوحد أفريقيا أبي أوروبا شيء تاريخ ودادر تكونوا لتغل أما رزقات نحلوا وكا بحكي الدلاتا تسعود زلا يوم زلوا زلوا again نقولكم علنا أبي أوروبا زلهم إذا سجمزك أسيل خمتيو هي قاعدة مخلو تتنقوا قينا نبلكم نقتل. Do you need to retire? Michael Saylor ran the numbers. روتا
أبي ودكا جنزب سريحكا نتروتا خطوة تدليخا أم أنت إنفست تجبر لك إذا كونسبت زي أسكت سمعوا تروتا نخطوة كندي بيتكوين أدليكا. And if Bitcoin keeps growing at just 29% a year, it will hit 13 million per coin by 2045. Sound too optimistic? Bitcoin's already averaged 52% annually over the last 10 years, and that includes 5 crashes, COVID, getting banned in China, and whatever FTX was. So how much should you aim for today? If 3 million sounds like enough to retire by 2045, you only need 0.23 BTC right now. That's $23,000. كم تري وزلهم أزي نجارزي أستوعبكم دقيمكم سم. BTC right now. That's $23,000. Half the cost of a bachelor's degree, less than a wedding, cheaper than a mid-tier Rolex. It might sound too good to be true or like a Ponzi scheme, but if doing the research, like the hundreds of entrepreneurs and billionaires selling their homes, businesses, and stocks to go all in on Bitcoin still doesn't convince you, come back to this video in 2045. And Michael Saylor انتهي زبلكم زلو this is not financial advice قبروا ويتكبروا وانا عقم زبلكاتي زد اللي مصنع تقبروا جن ببيتكوين تروتا ويون هيوتكا ابتبق فاينانس كي تدليغا هذا عبي انفستر ابي اب كريبتو مايكل سيلر زبال بيتكوين اب 4.45 كندي كوني زبل زلو 10.4 مليون كون كم زغل قمت قمقاب هيبلو he's a very excellent investor سلازي ازي قصر زند حرامين كايو زي حسابات دماء امن ويم ويقمت وسيكا لومي اسرع شحوي قال انفست جيركا اسرع 3 شح انفست جيركا 0 بكندي بيتكوين كتجزا لك نص دما نفسلس 0.3% ناي بيتكوين تجزي حدا بيتكوين يكونن فرق بيتكوين ونا يكونن سلازي نزين دحر جيركا اب اسرع 4.5 صبغ زخنه قطبا كل وكا خلي زبل زلو حساب يزبكم زلو ناتكم مصنعت جيركم زدلي حبريتا وسيتكم قبروا كل جزء حبريتا كبكم سلازم مرتي كم زي عينت كالكوليشنز ناتكم قبروا جن أجد تاس حبريتايو بفلا بيتكوين قدي لله بزلو دما تعدل تتقاملك لكم يمرت ኤርትራን ሓደሽቲ ምዕባለታት በፂሖም ኣሎም መንግስቲ ፌደራል ሓይልታት ጸጥታ ትግራይ ናብ ክልል ዓፋር ጥሒሶም ብዝብል ክሲ መንግስቲ ክልል ዓፋር መጥቃዕቲ ድሮን ከም ዝፈጸመ ዝፍለጥ ኮይኑ ኣዛዚ ኣርሚ 33 ዝኾነ ጀነራል ወልደ ጀወርግስ ሸሪፎም ናብ ዓፋር ኣቲና ዘይኮነስ ኣቦተና እናሃለና ኢናም ጸላኢ መጥቃዕቲ ድሮን ፈጺሙ ክብል ተዛሪበሎም ብምኽንያት ኣብቲ ከባቢ ዝተፈጥረ ወጥሪ ስዒቦም ልውውጥ ተኽሲ እውን ተጸብጺቡ ዝነበረ ኮይኑ ብስንኩ ድማ ዓፋሮቶት ካብ መረበቶም ተመዛቢሎም ዝብሉ ጸብጻባት ወፂኦም እዮም ነስዒቡ ድማ ሎሚ ዓፋር عدنا مأخل عودوجي أيتخون يعزبل حيال حزباوي تقاوم وتولعلهم اتي أبي كل عفار تولع زل حزباوي نعبي بقندم انتهينا نرزق لنا أبزي اتي عفار كل العفار تقبر زلو حبريتا وين تقاومتها لعيلو زبال زلو مجمريا كل العفار عودو كينات كخون زبرت أبي عمديو نكل العفار نعودو كينات غيرو ناي بوليتيكا عفار تقبر زلو أبي أحمد مخانوز ترى يكون إيرترا جندنا عفار هاللي واي فلتنيو سلازم مسألة حدا تكون تادجن نخت كتمكتو ويون قبل ما تسن نختب تجديدا خمسة لا ما نمدش حتى يكونن جن أفتقر يزلو كنتاتي زيادة تي حدا قاعد فترة دلو أبزع الجن تايز بلا له نتكوينات دارجا النات عتوي خيط كم زلو تكوينات كم جزينا وجزء BBC كلها حدا ريبورت يرم تكوينات يقرب كم زلو قد حجي زقات أمرلو أجمع كوينات تمسس على ملكة كم زلو يوم زنقر زلو ولا أبتي حنتي قازيت نياز ولتو لك نتاني أسرع زرعنا هي كنتات تمثل بلاي بوك تا بلاي بوكس تدقم على يوم زلو بسمعوهم ولا I think I'm often wondering thinking out loud about the ethics of forecasting war, because we the way things are headed up now, it feels like we are almost in a loop. I see similar kind of media narrative that led in the run-up to the 2020 outbreak of the war. And there's that almost unavoidable eagerness to be able to see that a war is about to interrupt, so to erupt. And I often find myself questioning what is the ethics of forecasting. انتايم زبل زلو تي حتى بحفشات تزربات conversation إذا حجين الرياضة لنا عب إسرع حمشتن أبزوا نزز الرجل لو ملكت عب إسرع كوينات ناي تجراي قد بمجمارو مزجات أمي انتاي في اللي علو أبزي أسمع واضحا بروباغندا نا صليت حسابات شو مجمرات توقنات ناي تجراي تلاعب وجما تجميرو إلى نعمل
بدها تعطي زغل عن سلام هوناتو سلام بمنتهي زرق بصرفي سلام بمنتهي زرق بوليتيكا ዝነበረ ጦርነት ዘምረሐ ኣብ ሶሻል ሚዲያ ኣብ ሚዲያታት ዝነበረ ተብላይ 60% ኦልሞስት ፕሮፓጋንዳ እና ጽሌት ሓሳባት እዩ መጀመርያ ጦርነት ናይ ትግራይ ተላዒሉ ወይ ድማ ተጀሚሩ ኢና ንኣምን ከምዚ መጽናዕታት ዝብልናውን ማለት እና ቀድምና ሜዳ ወሪዱ ጦርነት እዚ ምጅማሩ ኣብ ሶሻል ሚዲያ ዝነበረ ኣብ ሚዲያታት ዝነበረ ጽሌት ሓሳባት ናይ ጽሌት ዘረባታት ፕሮፓጋንዳታት ሚስ ኢንፎርሜሽናት እዩ ናብ ሜዳ ንኽወርድ ደፋፊዎሙ እሱ ነገር እሱ ድጋሚ ንኸይፍጠር በተለይ ድማ ኣብ ሴፍ ስፔስ ንምፍጣር ስለልኾነ ዓዲሙ ዝተሰርሐ ዙ ኤአይ ሞዴል እዚ ኣብ ኦንላይን ወይ ድማ ኣብ ሶሻል ሚዲያታት ዘለው ደቂ ኣንስትዮና ዝጎድኡ ሜንታሊቲአን ብጣዕሚ ዳሜጅ ዝገብሩ ፅሑፋት እውን እናፈለያ ዲቴክት ዝገብረና ኤአይ ሞዴል ሓፈሻ እቲ ተገይሩ ዘሎ ኢሎም ዝብልዎ ዘለው ነቲ ቅድመ ኩናት ዘጋጥም ዘሎ መድረኽ ነቲ መድረኽ ሕጂ ዝእቶ ዘሎ ወይ እውን ኦልሞስት ኣብይ ኣሕመድ ጁላይ ገይሩ ብካድረታቱ ገይሩ ብካልኦት ሓይልታት ገይሩ ናብ ህወሓት ናብ ትግራይ ክገብሮ ዝደሊ ዘሎ ኣጀንዳ ናይ ኩናት ዳርጋ ፅቡቅ ጌራ ኣንፂፍሎ ክንብሎ ንኽእል ኢና እዚ ድማ ብተደጋጋሚ መልክዕ ክወፅእ ፀኒሑ ርኢናየን ኣለና ኣካል ናይቲ ዝበሃል ዘሎ ኩነታት ድማ እዚ እውን ክንብሎ ንኽእል ኢና ፕሪቶሪያ ሙሉእ ብሙሉእ ኣብ ግብሪ ከም ዘይወዓሉ ኩሎም ወገናት ክዛረቡ ይስምዑ ተመዛበልቲ ዘይምምላሶም በቲ መዘጋጀትና ለመውጋት እንመጣላለን 4 ኪሎ የሚል በትቢት የተሞላ ነገር ነው ያ ምን እንዳደረሰ የምናውቀው ነው ህዝብ አለቀ በእነሱም አንደበት 1 ሚሊዮን ትግራዊ ህዝብ አልቋል አሁን ደግሞ ለመለወጥ የታሰቡ ነው ማን ያህል አይቆመው አሁን ሚሊዮን ፈጅቶብናል ብሎ ከተሸነፉ ከተመለሱ በኋላ አሁን እንደገና ከማጋር መሞዳሞዳ አለ ከሻዕቢያ ጋር አብሮ መቆምና ጥምዶ ማለት እንደ በሬ መጠመድ ነው አሉ ተሰንጠይቅ ተቀናይቶ መስራት ይሄን ታካሄድ አለ ይሄ ስህተት ነው ስለዚህ እምበኣር ከምዚ ንሪኦ ዘለና ብተደጋጋሚ ሓደ ነገር እናበርሀ ይመፅእ ኣሎ እዞም ሰባት እዚኣቶም ኣብ ልዕሊ ትግራይ ክገብርዎ ዝኽእሉ ኩነታት ነቶም ተጋሩ ኦልሞስት ቅድሚ ሕጂ ካብ ዝሓለፈ ጌጋ ተማሂርና ክብሉ ተኮይኖም ኣላይመንት ናቶም ክሕይሉ ይግባእ እንታይ ማለት እዩ እቲ ህዝቢ ዝመፅእ ዘሎ ሓደጋ ቅድሚ 5 ዓመት ዘጋጠመ ኣንቢቡ ሓድነቱ ክሕይል ጥምረቱ ክሕይል ይግባእ ስለምንታይ otherwise ኣብይ ኣሕመድ ፈቓቕ እንድሕር ገዲፍካሉ ብኮን ተገዲፍካሉ he is coming for you and this time drone alani li zjahar of course ten dronat natu nriyan sለ ዘለና ውጽኢታውነት ናተን ሓደጋ ክገብራ ይከላነን ማለት አይኮነን ጸገም ክፈጥራ ይከላነን ማለት አይኮነን ግን ዝያዳ ንተጋሩ ጸገም ኮይንዎም ዘሎ ኣብዚ ብርሃነ ሓዳሽ ቪድዮ ዝገበራ ክንሰምዓይና አይተባሃሎም ዝተገለጹ ከባብታት ናብ ትግራይ ከም ዘይተመለሱ ዝገልጽ ክስታት በአንጻሩ ህወሓት ዕድቆ ይፈትሐን ተወሳኺ ሰራዊት የሰልጥነሎ ተፈናቀልቲ ናብ መረበቶም ከይምለሱ የተዓናቀፈሎ ዝብል ክስታት ካብ ፌደራል መንግስቲ ይስማዕ ክልቲኦም ወገናት ኣብ ዘይምፍጻም ስምምዓት ፕሪቶሪያ ንሓድሕዶም ክካሰሱ ዓመታት ተቆፂሮም ኣለው ኣብዚ ቀረባ እዋን ድማ ተረርቲ ቃላት ክለዋወጡ ይረአዩን ይስምዑን ቅድሚ 5 ዓመት ዝነበረ ሚዛን ሓይሊ ሎሚ ኣዝዩ ተቀይሩሎ መንግስት ፌደራል ኣብ እዋን ኩናት ትግራይ ቀንዲ መጻምድቱ ዝነበሩ ሓይልታት ፋኖ ኣብዚ እዋን ኣንጻሩ ክዋግኡ ካብ ዝጅምሩ 2 ዓመታት ከም ዝመልኦም ይፍለጥ ሰራዊቱ ናብ ትግራይ ዋፊሩ ምስ መንግስቲ ፌደራል ብምውጋን አንጻር ሓይልታት ትግራይ ዝተዋግአ መንግስቲ ኤርትራውን ኣብዚ እዋን ንምሕደራ ኣብይ ኣሕመድ ሕቁ ሂቦሎ በአንጻሩ ህወሓት ምስቲ ኣብ ትግራይ ከቢድ ገበን ፈጺሙ ክብል ክኸሶ ዝጸንሐ መንግስቲ ኤርትራ ምውጋኑ ይዝረብ ከም ንሪኦ ዘለና እቲ ኩነታት ናብ ዝበለጸ ኩነታት ንህወሓት ወይ ንትግራይ ኩናት ተመጽዩ ካብ ቅድሚ ሕጂ ዝነበርዎ ኣጸቢቑ ተቐይሩ ከም ዘሎ ኣጸቢቑ ተቐይሩ ከም ዘሎ ይዝንገር ዘሎ ምናልባት እዚያ ዘረባ ስምዕዋ ጀሚሩ ከምታ ታሞዳታት ተጣም ካለቃል ዝጠቅሙ እንመን ከም ሳተፉ ስለዘይፍለጥ ሓበራዊ ትማሊ ሓበራዊ ጸላለና ህወሓት ኢሎም ናብ ትግራይ ዘመት ሓይሊ ነይሩ ብወገን ኤርትራ ነይሩ ብወገን አዲስ አበባ ነይሩ ብወገን አምሓራ ነይሩ ናይ ክልላት ፍሉይ ሓይሊ ገለታት ነይሩ ሶማልያ መቃርሾ ዘይቀረት እቲያ እያ አልሸባብ ወቂዕኩም ለይኩም ኢላ እኳ መፅያ ኣትያ እያ ሕዚ ድማ ተመሳሳሊ ናይ ህልውና ጉዳይ ዝገጠም ሓይልታት ኣሎ ብወገን ትግራይ ኣብ ዓፋር ኮይኑ ንትግራይ ዝወግሕ ሓይሊ ዘጣይሾ ኣሎ ስርዓት ኣፍሪሶ ኣሎ
ናይ ፕሪቶሪያ ሰላም ስምምዕ ረሲዐየ ዝበለ ሓይል ኣሎ ፍርቂ ግዛኣት ትግራይ ናብ ድርድር ዘቕረበ ብሪፈረንደም መራሂብ ዝበለ ኣሎ 1 ሚልዮን ህዝቢ ትግራይ ኣተፈናቂሉ ኣሎ ሕወሓት ኣይፈልጠካን ኢሉ ሰሪዘካ ኣለኹ እየ ዝበለ ኣሎ ፖለቲካ ኔጎሽሽን ኣይገብርን እየ ኢሉ ምስ ትግራይ ኣብ ፌደራል ኣብ ፓርላማ ዝኾነ ውክልና ዘይብላ ተፈጢራ ኣላ ኣምሓራ ሓይል እንዮ ዝዋጋእ ሓይል እንዮ ማዓት ማልበርት ማልፍላይ ፍልይ ዝበለ ነገራት ይረ ኣሎ ኦሮሚያ ሓይል ኣሎ ብዙሕ ናይ ዓፋር ድማ ትርኢ ኣለኻ ኩሉ ተዋሂሉ ናብ ሓደ ዘነፃፀረ ጉዳይ የጋጥሞ ኣሎ እንድሕር ገጢሙ ኣብይ ኣሕመድ ኣብቲ ፓርላማ ተዛረበ ጉራ ንግደፎሞ ውፅኢቱ ንፈልጤና ዝበሎ ንግደፎሞ ውፅኢቱ ብግልባጡ እንተኮይኑ ናይ ኢትዮጵያ ቀፃላይ ዕድል ኣይትኸውንን እያ ዝብሉ ሰባት ኣለዉ ንክትፈላለ እውን ይከብድ ትግራይ ብዙሕ ትፍንጨል ኣምሓራ ብዙሕ ትፍንጨል ኩሉ ድማ ናይ ባዕሉ ሓይሊ ክመፅእ ሒዙ ክመፅእ ትግራይ ናይ ባዕሉ ሓይሊ ሒዛ ክትመፅእ እያ ኣምሓራ ናይ ባዕሉ ሓይሊ ናይ ኦሮሚያ ሓይሊ እንዮ እታ ኢትዮጵያ ናብ ናይ 1983 እውን ሃይልካ ትህነፃ እውን ኣይትኸውንን እያ ዝብሉ ወገናት ኣለዉ ብናይ ትግራይ ፐርስፔክቲቭ እንተሪእካዮ ኣብዚ እንታይ ቁዋም ክትሕዝ ትኽእል እንድሕር ኣትየ ኣለኹ ጀሚረ ኣለኹ ብዚ ኢሉ እንድሕር ጀሚሩ ትግራይ ኣብ ምንታይ እያ ቁዋም ጠጠው ክትብል بعبيوت زبيرترا يكون نايكرن أفريقيا تعذاب زلوا زتبع مدرخ ويون زحتو زلوا حتو ملسد ما نصور زي كنا تاتيو اسكت تجارون تايبلو بزي قداي زغن سمع أنا انتاي يقول مسلك أستالين تقرأي كلمنا إيرترا ومجمارو ملك اختزياء لذام مغنياتو توقع تقرأي في حادث لزي كايرو ኣብ ልዕሊ ትግራይ መጀመርያ ዝዋጋእ እየ ዝብል ብቀዳማያት እውን ዝኾነ ሰባት ከብሉ ከለዉ እዚ እዩ ናተይ እምነት ናይ መጀመርያ ንትግራይ ከቀድም ኢኻ ኢልካ ተኣምን ንትግራይ እየ ዝቐድም እየ ዝብል ኣነ ንኤርትራ ኮንቴይን ብምግባር ንግዚኡ ዋላ ናይ ውሽጢ ጉዳይ እየ ዝፈትሕ ዘለኹ ዓለም ኤርትራ ጣልቃ ከይተኣትወኒ ኢዳ ትሕዝለይ ولا وقع وجنا له مالتي سلازي يحفر ولا وقع على وجنا له كونتين غير توسنوان ناي تግራይ ጉዳይ እዩ መልካ ከተሕዝኩም ኮሪ ለዛም ስለዚ ትግራይ መንጎኛ ዲያ ትከውንስ ስመን ያ ትከውን ዝብል ሕቶ ብዙሕ ግዜ ምስ عرفتنا ونكراخرولنا ني calculated neutrality ገለ ዝብል ብዙሕ ግዜ ስለነውጓሉ ሳውት ሰምዖ ትከውን ኢኻ ትግራይ by default ባዕሉ ኣብይ መጀመርያ ስለዝነኻ መሬታውን ተወሲዱ ስለዘሎ ወል ፕሪቶሪያውን የፍርሶ ስለዘሎ ናይ ትግራይ መርገፂ ግልጽ ባዕሉ መጀመርያ ስታይ ዝገብራ ዘሎ ማለት ናይ ትግራይ ተላልፋ ግልጽ ምክንያቱ ኣብይ ኣሕመድ ትግራይ ኒውትራል ክትከውን ተደልዩ መሬታ ክምልሰላ ኣሎ ወል ፕሪቶሪያ ብግብቕ ከተግብረሎ بمسألة وقت بريتوريا ناي political negotiation كهذا تقرأ أكل إثيوبيا جرالو مجمع هذه تقرأ أكل إثيوبيا يكونتن بخستة بتجبون النت البرلمان لنا وكل جدين ولا مالت سلازي ناي تقرأ أصل ألفا أبي أحمد بعلو ملك حزن له توجون بوي جمر له جميروا ونكوني تكسلوا حكك تكسلوا خاو ناي تقرأ أصل ألفا قلت تفوتو تطلع ابي احمد كوم خبر كوم خون يقبر سلازله معناته كان قلت السلالفا نايم حاره حيلي كم زان رياض لنا تا غدايا ناي بحكي اقرب مدرخ سلازلنا اسكازا نايم حاره راي سمعنا هنحلف برغصنيانت كام حاره موبلايز غير ناو قيح حرز وسدو حيلي دارغا زيرو بزي كاتو مسو زلو بي بي معناته ازون قلت ناي مقادشو غداي قلتي فاينالي مسمن تطو كمتل قلتي نيرترا قدايون فاينالي مسمن تطو كمتل قلتي ذات سواي تقولو يلن زبلك ازنورك عن توس مالت وي تقولو مالت مولو همون قلبن او عسب غيرن تواغاسي 4 كيلو سكير دغبرا يخل جيو ابي حمد هذا بدوزي تقولو زسنول كالاي تقول زسنو اب ኢትዮጵያ ዕለታውና ብራ ዘማሮሮ ህዝቢ ይዝበዝሕ ህዝቢ ድኽነት ጫፍ ወፂዩ አዲስ አበባ ዘለው ሰዓት ተሓትት ትልኻ ከመይ ዘለ ህይወት ይደፉ ከም ዘሎ ንሕና እስኳ ባውሩ ኩል ነገር ተፈረደና ህዝቢ
ስለዚህ ቶም ተቆለታት ዝለካ 60 ዲግሪ ከበው ትግራይ በሁሉም አቅጣጫ ተከበው ነዳጅ ተቆርጦ ሁሉም ነገር ተቆርጦ ነው እኮ ያልቻሉት። አሁን ደግሞ እዛን ጊዜ የነበራቸው ነገር 70-80% እጃቸው ላይ የለም። የኤርትራ ሰራዊት ነበራቸው፣ እጃቸው ላይ የለም። ጭራሽ ወደ ጦርነት እንገባለን ብለው ሁለቱም እየዛቱ ነው። አማራ ክልል እዛን ጊዜ ያለው ከምዚ ዝብልዎ ዘለዉ እዩ አብይ አሕመድ ንትግራይ ክሃርም ከሎ ብዝሓለፈ ኩነታት ኣብ ኢዱ ነይሩ ንዑ ዘዕውቶ ነገራት ኣብ በዓሉ ዝተዓወተ ዝመስሎ ዘሎ ዕሸል ናይ ፖለቲካ ወይ እውን ዕሸል ናይ ኩናት ስለ ዝኾነ ወይ እውን ነቲ ኩነታት ብትክክል ከምብቦ ስለ ዘይከኣለ እዮም ዝብሉ ዘለዉ። ምክንያቱ ትግራይ ኣብ ዝሓለፈ ኩናት ዝዓበየ ግንባር ዝዓበየ ዶብ ናታ ምስ ኤርትራ እዩ። ኤርትራ ድማ ምስ ኢትዮጵያ እዩ ነይሩ፣ ምስ አብይ አሕመድ እዩ ነይሩ። ብሓደ ወገን ዓፋር ዝበሃል ኢትዮጵያ እዩ፣ ሙሉእ ብሙሉእ ድማ ኣብ ጎኒ ኢትዮጵያ ነይሩ። ምናልባት ንእሽተይ ክፋል ምስ ትግራይ ነይሩ ክኸውን ይኽእል እዩ። ዝዓብዩ ምስ ዓቢ ነይሩ። ኣምሓራ ምስ ዓቢ ነይሩ ጥራይ ዘይኮነስ ኣምሓራ ብውልቁ እውን ትግራይ እዩ ዝወግ ነይሩ። ብወገን ሱዳን ዘሎ ድማ ሱዳን ምስ ዓቢያ ነይሩ። ስለዚ እዚ ትግራይ ዝበሃል ዝገጠሞ ኣብ 2020 ኣብ 2025 ናይ ሰማይ ምድሪ ፍልይ ዘሎ ሕጂ ዘሎ ኩነታት ግን ኩላቶም ብጀካታ ናይ ዓፋር ትበሃል ግንባር እቲ ኣምሓራ ዝበሃል ክልል እንድሕሪኹሞ ብሙሉ ብረት ኣልዒሉ 2 ዓመት ልዕሊ 2 ዓመት አንፃር ኣቢ ኣብ ብርቱዕ ዝኾነ ኩናት እዩ ዘሎ። ብዙሕ ግፍዒ ድማ ኣብ ልዕሊ እቲ ህዝቢ ይወርድ ኣሎ። ስለዚ ኣምሓራ በይኑ ዝቃለስ ዘሎ ትግራይ ናይ ትግራይ ኩናት ክጅምር እዮም ዝደልዩ ዘሎ ሶም። ምክንያቱ ዕረፍቲ ክረኽቡ ገለ ክፋል ናይ ኣቢ ናብ ኣምሓራ ናብ ትግራይ ክኸደሎም ደልዮም ሙሉእ ሓይሊ ናይ ኣቢ ናብ ልዕሊኦም መፅኡ ስለ ዘሎ ኤርትራ ብዓብዩ ዝዓበየ ነቲ ዓውደ ኩናት ዝቕይር ዝነበረ ሓይሊ ድማ ንባዕሉ ምስ ኢትዮጵያ ናብ ኤርትራ ወራር ከካይድ ዝብል ስለ ዘሎ ስለዚ ናይ ኣቢ ካልኩሌሽን ኩናት ተጀሚሩ ሕማቕ ንኣቢ ማለት እዩ እንተዘይጀሚሩ ሕማቕ ክልቲኡ ሕማቕ እዩ። ዓይነይቲ ሕማቕ ትመርፅ እያ ኮይናቱ ዘለና ኣቢ ኩናት ተጀሚሩ ከምዚ ንሪኦ ዘለና እቲ ኩሉ ኣናብባ ናይቲ ዜና ንኣቢ ሕማቕ እዩ ክኸውን። ኩናት ተጀሚሩ ድማ ከይጀመረ ናይ ምውዳቕ ተኽእሎ ዝለዓለ ስለ ዝኾነ እቲ ኩነታት ብኩላ በቲ ተኸትካ ውጮ ኮይናቱ ስለ ዘለያ ዳትስ ዋይ ኣብ መንጎ ፀቕጢ ወሪድዎ ዘሎ። ብፍላይ ድማ ሓደ ኣስፔክት ድማ ብብዝሒ ዝረአ ዘሎ እዚ እዩ። አትክንና አትክን ወድም ክንገልደ የምትዘልቀው ቆይ ስንት ቀን ነው እስቲ እንጠይቃችሁ? ስንት ቀን ነው ገላችሁ የምትጨርሱት? ይኸው 7 ዓመት እኮ ገደላችሁ። ምን አተረፋችሁ? ገደላችሁ እኮ 7 ዓመት እኮ ያለማቋረጥ ገደላችሁ እኮ 366 ቀን በመግደሉ ላይ እኮ ነው ያላችሁ። እስቲ ምን አተረፋችሁ ንገሩኛ። ያተረፋችሁትን ከዚህ ተመለሱና ወደ ልባችሁ ወደ ውስጣችሁ ሄዱ። ቆሙና አስቡ። ዶክተር አብይ ምን እያደረጉ ነው? ቆይ በወሉ ያስደስተውታል? ይሄ ነገር ደስ ይለውታል? የእህቶች ተቆራርጦ መሞት ያስደስተውታል? የህፃናት ተበጣጥሶ መሞት ያስደስተውታል? የእናቶች ጥቁር ለብሶ እንደዚያ የእናቶች ብሓፈሻ ከም ንሪኦ ዘለና ኣብ ልዕሊ ሃይማኖታት ብፍላይ ኣብ ልዕሊ ኦርቶዶክሳዊት ቤተክርስትያን ዝገብሮ ዘሎ መጥቃዕቲ ናይ ኣቢ ሰፊሕ ዝኾነ ተቃውሞ የገጥሞ ከም ዘሎን ብብዝሒ ድማ ኣብ ልዕሊ ኣመንቲ ኦርቶዶክስ ትገብሮ ዘለኻ ዝብል ተቃውሞ ሰልፊ ከምኡ ድማ ኣክቲቪዝም ሕጂ ክረኽበን ኣይከኣልኩም ቪድዮታት ግን ብተደጋጋሚ ኣብይ ኣሕመድ ዝገብሮ ዘሎ ኣብ ልዕሊ ተኸተልቲ እምነት ኦርቶዶክስ ብዝብል ካምፔይን ገጅፍ ካምፔይን እዩ ዝግበር ዘሎ። ስለዚ ማሕበረሰብ ዓለም ኣብ ልዕሊ ኣቢ ፀቕጢ ንክገብር ፃውዒት ዝቐርብ ዘሎ ብብዙሕ መንገዲ ዝቐርብ ዘሎ እዚ ከዓ እንታይ ዝገብር ዘሎ እቲ ንኣቢ ሓደጋ ይፈጥረሉ ኣሎ ወይ እውን ናይ ኣቢ ሓደጋ እናበኣሰ ይኸይድ ኣሎ ዝብል ድምፂ እናበኣሰ ይኸይድ ኣሎ። ንኣብነት እዚኣ ለንቀነ ክዘውር ዝቐነየት እያ እንተሪኢኹማ ከም ትሪእዎ ዘለኹም እቲ ኣመንቲ ኦርቶዶክሳዊት ቤተክርስትያን ኣብ ልዕሊኦም ብዝወርድ ዘሎ ግፍዒ ናይ ኣክቲቪዝም ካምፔይን ገይሮም ነይሮም። ሽምዓ የብርሁ ኣለው፣ ፀሊም ክዳን ተኸዲኖም ብእንግሊሽ ብዙሕ ዓይነት መንእሰያት ኣብ ዝተፈላለየ መድረኻት ብጀርመን ብቋንቋ እንግሊሽ ሕጂ ይረኽብ ኮነ ኣለዎ ኣብ ካልእ ግዜ ከምፃልኩም እየ ኣብይ ኣሕመድ ኣብ ልዕሊ ህዝቢ ዝገብሮ ዘሎ ግፍዒ ብምባል ዝወርድ ዘሎ እዩ። ስለዚ ዋላ እቲ ሚድያ ብዛዕባ እዚ ክዛረብ ጀሚሩ ኣብ ልዕሊ ኣምሓራ ዝግበር ዘሎ ገለ ነገር ክግበር ኣለዎ። ኣብ ልዕሊ ኣቢ ፕሬሸር ክወርድ ኣለዎ። ኖባዲ ኖውስ ኤግዛክትሊ እንታይ ዓይነት ፕሬሸር ይኩን ኣቢ ፀቕጢ ክግበረሉ ክኽእል ኣሎ። ገለ ነገር እንተዘይተገይሩ እዚ ዝኸይድ ዘሎ ኩነታት መመሊሱ ነቲ
situation ናብኣሶ ይኸይድ ኣሎ ስለዚ something needs to happen ዝብል ዘረባ በብዝሕ ንሰማዕ ኣለና ኣብ መወዳእታ ግን ንዓቢ መን ይጠጠው ከብሎ መን እዩ ፀቕጢ ክገብረሉ እቲ ማሕበረሰብ ዓለም ንኩነታት ናይ ኣምሓራ ንኩነታት ናይ ኢትዮጵያ ጠቕላላ ሸለል ዝጋበዞ እዩ ስለዚ I think እቲ situation ዋላ እኳ ፃውዒት ክግበር ተሎ ፀቕጢ ንክግበር ሕቶታት ይቐርብ እንተሎ ክንዱ ዝኣክል ተገዲሱ ነቲ ጉዳይ ናይ ኢትዮጵያ ኣተኩሮ ሂቡ ብፍላይ ነዚ ናይ ኣምሓራ ዘሎ ኩነታት ክፈትሖ ኢሉ ፃዕሪ ንዓቢ ዝኾነ ይኹን ስጉምቲ ክወስደሉ ዝኽእል ሓይሊ ኣይተራእየን ኣሎ so this is already by itself its establishment ንዑ ይድግፍ ከም that the international community is not really putting pressure on who and how would you have wanted them to wade into the situation if there can be some way of stopping the incessant attacks and fights between the forces and government and of course the regions? Yeah, so if we take an example of the Pretoria agreement, and there were a series of negotiations that were ongoing in other African pressure on the different stakeholders who ended up being present, even if we know Amaras, Afar, and other also like Eritrea, Djibouti, Sudan, all these have involved one way or the other in the 2-year war during the Northern Ethiopian War, but they were not involved during the solution. But what is very peculiar is that when you push African problems to African solutions, whereas when it comes to African resources, when it comes to debt restructuring, when it comes to how you rule your country, all these countries, whether Western powers, generally global. ብሓፈሻ እንታይ እዩ እቲ ዝዛረብ ዘሎ ኣብይ ኣሕመድ ፀቕጢ ክግበረሉ ኣሎ ብፍላይ ድማ ጉዳይ ናይ ኢትዮጵያ ዝኸውን ዘሎ ኣብ ኣምሓራ ዝግበር ዘሎ ኣብ ሰሜን ኢትዮጵያ ዝግበር ዘሎ ፀቕጢ ንመን ክገብር ትኽእል ብኸመይ ከተዕርፎ ትኽእል ዝብል ሓደ ካብቲ ብዙሕ ዘዛረብ ኣርስቲ እዩ ኣብ ጉዳይ ናይ ትግራይ ክኸውን ከሎ እቲ ኩነታት ኣብ ሴኪሪቲ ካውንስል ይኹን ኣብ ካልእ ብዙሕ ግዜ ክዝረበሉን ዲቤት ክግበረሉን ሚድያ ድማ ብዝሰፍሐ ክፅዕፈሉ ተራእዩ እዩ ኣብዚ ጉዳይ እዚ ክኸውን ከሎ ግን ኣብዚ ናይ ኣምሓራ ብፍፁም ስቕታዮም ሂቦሞ ዘለው ጉዳይ ናይ ኣምሓራ ድማ ከምቲ ዝድለ ኣቴንሽን ኣይረኸበን that's why ቃንዛ ናይ ኣምሓራ ናይ ህዝቢ ኣምሓራ ኣፀቢቑ ከቢዱ ዘሎ ዝበሃል ዘሎ ወላ እውን እቲ ኩናት ሕጂ እውን እንተኾነ ኣብ ኣምሓራ ዝካየድ ዘሎ ኩናት ብዙሓት ስቴክሆልደርስ ካብኡ ናብኡ ኤርትራ ኣብ ጉዳይ ናይ ኣምሓራ ኢዳ ኣትያ ኣላ ዝብል ብጀካ ናይ ኣብን ካድረታቱን ካልእ ነገር የለን ዝረአ ስለዘየለ ተጋሩ ኢዶም እትዮም ኣለዎ ወይ ከዓ ህወሓት ኢትዩሎ ዝበሃል እውን ዘይመስል እዩ እንተለዎ ኸባን ማለት ክሳብ ሕጂ ተራእየ ነገር የለን ሱዳን ኢዳ ኣትያ ኣላ ወይ ግብፂ ኢዳ ኣትያ ኣላ ዝበሃል እውን ዝረአ ነገር የለን ስለዚ ጉዳይ ናይ ኣምሓራ ብፍላይ ኣብይ ኣሕመድ ኣብ ልዕሊ ህዝቡ ኣብ ልዕሊ ህዝቢ ኣምሓራ ዝገብሮ ዘሎ እዩ ስለዚ ኣፍሪካን ዩኒዮን ወይ እውን ካልኦት ትካላት ገለ ስጉምቲ ክወዛ ወይ ገለ ፀቕጢ ክገብራ ምኽኣላ ነይረን ምክንያቱ ንብዙሓት ሃገራት ጠጠው ከይተብል ትኽእል ኢኻ ንዓቢ ግን ፀቕጢ ክትገብረሉ ምኽኣልካ ብቐሊሉ ብድጎማ ዝነብር ዘሎ ስርዓት ስለዝኾነ ቡ ጌርካ ጠጠው ከተብሎ ምኽኣልካ ግን for whatever reason ሸለል ኢሎም ኣለዉ ቁተን የጦር መሳሪያ ለፋኖ እያስረከቡ ባሉበት በዚህ ጊዜ አብይ አህመድ ራሷን ከቻለች ሀገር ጋር ያውም ለ30 ዓመታት ከፍተኛ ዝግጅት ካደረገች ሀገር ጋር ጀቶችና ድሮኖች ብሎም ሚሳኤሎችን ከታጠቀችው ኤርትራ ጋር ጦርነት ለመክፈት አቅዶ እየተንቀሳቀሰ ይገኛል። ሌላው አስገራሚና የአብይ አህመድን ብሎም ደግሞ የአገዛዙ ፕሮፓጋንዳ ማሽኖችን ያስደነገጠው የትግራይ TDF አባል የተናገረው ንግግር ሰሜና ብሓፈሻ እንታዮም ዝብሉ ዘለው ኣብይ ኣሕመድ ምስ ኤርትራ ይዋፅኣካን እዩ ዝብሎ ብብዙሕ መንገዲ መልእኽቲ ዝመፅእ ዘሎ ኤርትራ ሓያል ሃገር እያ ምክንያቱ ሰራዊትካ ምስ ፋኖ ኸይዱ ንፋኖ ካብ ተራ ዕጡቕ ናብ ሓያል ወታደራዊ ዓቕሚ ንክኸውን ብረቱ እናረከበ ዘብፅሖ እንድሕር ኮይኑ ምስ ኤርትራ ሓያል ዝኾነ ወታደራዊ ዓቕሚ ዘለዋን ታሪክ ዘለዋን ተመክሮ ዘለዋን ክገጥም ዝኽእል ዓቕሚ የብልካን ብግምጣሉ ሻዕብያ ሕጂ ዝብልዋ ዘሎ ባዕሎም እዮም ንህወሓት ድሮን እዕጢቃቱ ከም ዘለካ ኩሉ ጀሚሮም ኣለዉ እዛ ሕቶ ናይ ድሮን ትበሃል ኩሉ ግዜ ናብ ኤርትራ ኣላጊብካ ምኽሳስን ምጥቃዕን ሓንቲ ንብርቲ ኩነታት ኮይና ዘላ እንድያ ስለዚ ንህወሓት ድሮን እዕጢቕዎ ኣሎ ዝብል ገለ ፕሮፓጋንዲስት ናይ ህወሓት እውን ዝብልዎ ዘለው እዩ ስለዚ ካብ ሻዕብያ ዝመፀ ህወሓት ድሮን ሒዙ ከም ዘሎ ዝብል እቲ ፋኖ ንባዕሉ ነዚ ኩነታት እዚ ኣሻፈረይ ክብሎ ኢና ንርኢ ዘለና ኦፍኮርስ ናይ ፕሮፓጋንዳ ኩናት ስለዝኾነ እቲ ፕሮፓጋንዳ ብኣሉታ ክንጠቕሶ ይንኽእል ኢና it has to be part of it ኤርትራ ብወግዓዊ መንገዲ ኣይተዛረቦን እያ ዘላ ግን ኣብዛ ሓለፈ እቲ ቴማ ናይ ድሮናት ብተደጋጋሚ ክመለስ ኢና ንሪኦ ዘለና ኣብዚ እውን ተመሳሳሊ ርእሲ መፅኡ ነይሩ ተሰሚዖም ነዚ ናይ ሻዕብያ ፕላን መንገዲ ብምፅራግ ድማ ህወሓት ይኽሰስ እዩ ዘሎ ኣማኻሪ ጉዳያት ምብራቕ ኣፍሪቃን ቀዳማይ ሚኒስትር ኣብይ ኣሕመድ ዝኾነ ኣቶ ጌታቸው
بخوينم أين بكل عاف حيلتا TPF منجس فيدرال متقع عدرون بمفصام نسم معنات بريترام ملو بملو تحيس وإكبليو بتركي سوام زي كم زيلون كل دما وانتا ناي منجس إثيوبيا زخونة درون عبروبات توقع عودي غازب لزيناون تسمع لهم عبروبات إثيوبيا إيرتران تزورن حابريتات كبنز نبرز تبع الدرون توقع عودي غازب لسأبات وسيم لهم عسانا داي زارا ميدان دقافي صمدن سخنة عب بزيحني زبالو حابريتا كم زملاختهم تخينم تادرون بوغن كل عفار دوب إثيوبيا إيرتران إيا توقع عودي غايل لهم بتكنيكا وقداي كم زي خونة تزغلصو تغايزنيا من هاريمو كم زو دقاقنا يغلصن ቴክኒካል ችግር ነው አየር አለ ይልማን ጠይቁት እስቲ ድንበር አካባቢ ወደቀው ድሮን ምን ሆኖ ነው በሉት ቴክኒካል ነው ሐጂ ኢብራሂም ለመምታት ሄደ ነው ድንበር አፋር ድንበር ወደ ማዶ አታቆም ጆለኬት አጠረገው ይልማን ጠይቁት እስቲ ድንበር አካባቢ ጽምደን ዝኾነ ከም ድሪዮ ዘለና እቲ ኩነታት ክሳዕ ክንደይ ናት ሓላለኸ ይኸይድ ከም ዘሎን ግን ስቲል እቲ ስነ መጎት ካብ ኤርትራውን ተሰደደ ሓበሬታ ምዃኑ ዝንገር ግን ኣብ ባይታ ዝዝረብ ዘሎ ድማ እንታይ ይሓስብ ከም ዘሎ ፍሉጥ እዩ ብይጥ ወዲኦም ኣለዉ ስምምዕነት ወዲኦም ኣለዉ ማለት እዩ ዘመቻ እዚ ብፍሉይ ኣማኻሪነት ዝመርሖ ጻድቃን እዩ ኣብ ትሕቲ ጻድቃን ድማ ናይ ትግራይ ናይ ሳንድ ሞዴል ናይ መእተው ናይ መውፅኢ ብፍሉይ ኣመራርሓ ኮይኑ ብኣብይ ኣሕመድ ተመዘሎ መንጋግ እዩ ዮሃንስ መንጋግ መጽኤ ኣፍቲ ዝምጻእ እየ መጽኤ ኣፍቱ ኮንፈረንስ ዋን መጽኤ ሓሳበይ ግልጽ ነይሩ ንዓይ ማ ክትሓተኒ እንተኾንካ ትግራይ ህዝቢ ትግራይ ተኸዲዑ በቃ ተኸዲዑ ጠቕሊሉ ተኸዲዑ ዘይኮነስ ብቀላ ተፈፂሙሉ ብጭብራፍ ተገሪፉ ይናተ እኳ መን ይገሪፍዎ ካብ መዓዝ ጀሚሩ ኣዋን ሃይለማርያም ንምንታይ ተጋሩ ጎንደር እዚ እቲ ጆን መንጋግ ዝበሃል ዘሎ ናብቲ ኩናት ክመርሕ ዓቢ መዚዝዎ ዘሎ ሰብ ማለት እዩ ስለዚ እቲ ዘሎ ኩነታት ክሳዕ ክንደይ ዝተኣሳሰረ ምዃኑ ብፍላይ ድማ ኣብ ሴኪሪቲ ናይ ትግራይ ክሳዕ ክንደይ ፀገም ወሪዱ ከም ዘሎ ትግራይ ድማ ከቢድ ብድሆ ወዲቕዋ ኣሎ እዩ ዝበሃል ዘሎ ኣብ ትግራይ ነቶም ሓፁራት لتوم ቀይሕ መስመራት ዝሕሊ ኣካል ወይም ትካል የለን እንተሃልዩ ድማ ስርሑ ይሰርሕ የለን ማለት እዩ እንተሃልዩ ድማ ስርሑ ይሰርሕ የለን ማለት እዩ እዚ ሕዚ ገጢሙና ዘሎ ኩናት ደብል ፌስ እዩ ሓደ ብሄር ተኮር እዩ ብሄር ተኮር ከም ትግራይ ከም ተጋሩ ማለት እዩ ከም ተጋሩ ዝገጠመና ከቢድ ሓደጋ እዩ ሓደ ማለት እዩ እቲ ካልኣይ ድማ ከም ፖለቲካ ማሕበረሰብ ዝገጠመና እዩ ህዝቢ ትግራይ ካብ ኢትዮጵያ ናይ ቋንቋ ናይ እምነት ማሕበረሰብ ጥራሕ ኣይኮነን ናይ ፖለቲካ ማሕበረሰብ እውን ዝተወደበ ናይ ፖለቲካ ማሕበረሰብ እውን እዩ እዚ ዝተወደበ ናይ ፖለቲካ ማሕበረሰብነት ኣብ ኢትዮጵያ ውሽጢ ህዝቢ ትግራይ ጥራሕ እዩ ዘሎ ወይ ከዓ ኣብ ህዝቢ ትግራይ ጥራሕ እዩ ዘሎ እዚ ኣብ ሕወሓት የለይ ሕወሓት ኩሉ ግዜ ይከፋፈለሎ ንሪኦ ኣለና ምቾት ይገብረሎ ጀስት ላይክ ኣን ኣሜቢያ ስለዚ እቲ ህወሓት ዘለዎ ብድሆታት ከም ዝንሪዮ ዘለና ኢና ኣብ መወዳእታ እቲ ኩነታት ናቶም ትግራይ ከቢድ ብድሆ ገጢምዎም ከም ዘሎ ነዚ ብድሆ እዚ ድማ ክገጥምዎን ክስዕርዎን ከም ዘለዎ እዩ ዝንገር ዘሎ ሓንቲ ኣብዚ ናይ ኤርትራውያን ትምልከት ክንርኢ ብዛዕባ ናይ ዓድና ጉዳይ ኩላህና ንዕዘቦ ዘለና ነገር እዩ ብዙሕ ግዜ ሓደ ነገር ነታ ክብርታ ዓዲ ዝትንክፍ ክርከብ ከሎ ኤርትራዊ ኩሉ ኣወንዚፉ ቀዳምነት ድሕነት ሃገር እዩ ዝብል ሕጂ እውን ዘይትዕድልቲ ኮይኑ 2018 ለውጢ መፅኡ እቲ ናይ ቅድሚኡ ዝነበረ ምሕንጋድ እገዳ ባድመ ዶብ ዝብል ቋንቋታት ካብ ኩሉ ውሽጣዊ ጉዳይናን ዓብ ጉዳይናን ንኸይንዛረብ ኣፍና ዓቢሱና እሞ ዶብ ሉዓላዊ መሬት ኤርትራ ተታሒዙ ከሎ ካልእ ቋንቋ ተራእዩኩም ድዩ ኣብ ዝብል ኣብኡ ተታሒዝና ዳርጋ ናይ 20 ዓመት ፍሉይ ዕድል ጠፊኡ 2018 ድማ ለውጢ ተረኺቡ ተባሂሉ እዚ ናይ ዶብ ዕንክሊል ተፈቲሑ ኢልና ተስፋ ጌርና ክንብቅዕ እቲ ሓጎስ ጎፀቲኣውን መወዳእታ ኣይኮነትን ኩናት ስዒቡ ሕጂ ድማ
نتي تخوينات بس أبواب سناي قدم بسلانة قدان ناي سدتن كلهم سدم زخو نعوقو كنا حويلنا نصبخ لنا توساخي زختمنا توساخي مسواتي توساخي مزنبال كان دلنا عقاتيمو أبزو وانزن عنا نقروا بتنا نون أرخاخي يقولون مالتيو حدي تخلصين 10 شو من تستقل كلا تسفع برعينو قل السلالفة تغير اللوحج حجزا السلالفة زي حدش قنقع ناي حولنا زمسل أمونغو توم داوب تنازخون سبات يرالو زي حاجة عبد تصفو نغير يزريوني مستقراي استقبرو فينات ويكا مستقراي باهنو لو ينخلينا مس واحد استقبري كوينات نت ህዝብ ለኪሙ ህዝብ ኤርትራ ዋጋ ከፊሉ እንደገና ህዝብ ትግራይ ከአዝዩ ደኺሙ ኩልና ግን በዓቢ ጓሂ ከም ትሪእዎ ዘለኹም ነዚ ኩነታት እዚ ኣብ ኤርትራ ብኩሉ ዓይነት ፖለቲካዊ ኣሰላልፋ ዘሎ ህዝቢ ናብ ጉዳይ ናይ ሉላውነቱን ግዛታዊ ሓድነቱን ናፅነቱን ክኸውን ከሎ ኣብ ሓደ ክሰምር ክኽእል ኣለዎ ንብሎ ዘረባ ብብዙሓት ወገናት እንሪኦ ዘለና ትስፉ ኩነታት እዩ ናይ ፖለቲካ ፈላላይን መረዳእታን ካልእን ክህልወካ ንቡር እዩ ልውላውነትካን ግዛታዊ ሓድነትካን ዝደፍር ግን ኩልኻ ዓገብ ምባል ኣገዳሲት ኤርትራዊ ዲኻ ኣይኮንካን መለክዕ እሳያ ክትከውን ትኽእል እቲ ካልእ እዚ ድሕሸና እዚ ክትብል መሰል ክኸውን ይኽእል እዩ ዝያዳ እቲ ኣገዳሲት ግን ሓደ ንልውላውነትካ ዝደፍር ክመፅእ ከሎ ኣበይና ይኸውን መርገፂኻ ከምቶም ሓደ ንሪኦም ዘለና ምስ ኣቦ ኮይኖም ኣቦ ክወርር ኣለዎ ኤርትራ ዝብሉ ዲኻ ወይስ ኣቢ ይኹን ስርዓት ናቱ ዝገብሮ ናብ ኤርትራ ቀይሕ መስመር እዩ ትብል ስለዚ ኣባ ኣገዳሲት እያ እናበልና ንሰግር ዘለና ሓንቲ እስከለንቀነ ዝሰማዕኳ ንካልኦት ኣብ ውሽጢ ዓዲ ዘለኹም ድማ ክትጠቅም ትኽእል ሰላም ኣብ ዘለኹም ሰላምን ቅሳነትን ይምንየልኩም ሓዊኩም ሰመረ ካብ ቺካጎ ሎሚ ብዛዕባ ናይ ገዛ ክራይ ኢና ክንዛረብ ማለት እዩ ገዛ ክራይ ከመይ ኩነታት ኣሎ ገዛ ድካረዩስ ከመይ ኣለዉ ተኻሪትስ ከመይ ይነብሩ ኣለዉ ስቱድዮ ሕጂ 1500 ኮይኑ ማለት እዩ ስቱድዮ ኣሜዚንግ ስቱድዮ ማለት ከዓ ክሽነን ዓራትን ፊት ንፊት ብሓደ ኣለዋ ማለት እዩ ስለዚ ቬሪ ስሞል ማለት ንእሽተይ ዝኾነ ገዛ ማዕረ ክንደይ ከቢሩ ከም ዘሎ ክትፈልጡ ዘሎ ማለት እዩ ምክንያቱ ኣነ ሕጂ ከምቲ ዝመፃእ ኩሉ ግዜ ክዝክሮ ማለት እዩ እቲ ኣነ ዝመፃእ ኩሉ ግዜ 600 ዝነበረ ስቱድዮ ሕጂ 1500 ኮይኑ ማለት እዩ ስቱድዮ ሓንቲ ክፍሊ ኣፓርታማ ሓንቲ ክፍሊ ዘላታ ስቱድዮ እያ ትበሃል 600 ዝነበረ ናብ 1400 ማለት እዩ ልዕሊ ዕፅፊ ደረጃ ከይድ ኣሎ እዚ ከዓ እዚ ዝቕባበ ዝበሃል ምንሃር ናይ ዋጋታት ብፍላይ ኣሜሪካ ቺካጎ ኤርያ ኣብ ኣትላንታ ቺካጎ ኢሊኖይ ከባቢ ዝዛረብ ዘሎ ንሱ ኣብ ኣሜሪካ ዘሎ እዩ እንታይ ንኽብለኩም ኢለ ነገራት ክሳዕ ክንደይ ከቢሮም ከም ዘለዉ ሂወት ክሳዕ ክንደይ ደሞዝ ክንዱ ወሲኹ እንተልካዮ ነው absolutely not ስለዚ ብፍላይ ኣብ ኣሜሪካ ከምኡ ድማ ኣብ ካናዳ ዝተረኣየ ምንሃር ዋጋ ናይ ገዛውቲ ኣብ ካልእ ኤውሮጳ እውን ኣብ ጀርመን ተመሳሳሊ ኣብ ካልእ ኤውሮጳታት እውን ኣብ ስዊስ እኳ ክብል ኣይክእልን እየ ምክንያቱ ክንዱ ዝኣክል ኢንፍሌሽን የለን ኣብዚ ዓዲ ኦልሞስት ናብ 1% ዲገለይ ዘሎ ዳርጋቲ ምንሃር ዋጋታት ድሩትነት ኣለዎ ኣብዚ ዓዲ ዋላ ኣብ ግዜ ኮቪድ ገለ ጀሚሩ ነይሩ ግን ተመሊሱ እዩ ዝበሃል ኢንፋክት ዲፍሌሽነሪ ፀገም ከይመፅእ እውን ይበሃል ኣሎ ኣብዚ እንታይ ማለት መናብሮ ክሳዕ ክንደይ ንሰብ ከቢድዎ ከም ዘሎን ኣሜሪካ ክትከይድ ኣብዚ ኤውሮጳ ቀደም ኣሜሪካ ከይድካ ምቾት ዝመስለካ ዝነበረ think again ንካናዳ ከይድካ ፅቡቅ ዕድላት ዘሎ ዝመስለካ ዝነበረ ደጊምካ ሕሰበሉ ኣስተውዒልካ ምስቶም ኣብኡ ዘለዉ ብስምዒት ዝዛረቡ ዘይኮነ ኣስተውዒሎም ዝዛረቡ ትክክል ሓበሬታ ዝቡ ምክሪ ካብኦም ወሰዱ ኢና ንብል ዘለና ናይ ሎሚ ኣርእስቲ ኣብዚ ክንውዲና ላይክ ግበሩ ሸር ግበሩ ነዚ ሓውና ድማ ሓሳቡ ንካልኦት መለበሚ ክኸውን ዝነገረ ድማ ኣገናዕ ይብሎ ከምዚ ዓይነት ሓቂ ምዝራብ ኣገዳሲ ኣነ ስዊስ ስለ ዝቕመጥ ንስዊስ ከፀባበቃላ እንታይ ትገብረላ ሓቂ ክነግረካ እዩ ዘለ ኣብ ጉግል ኣቲኻ ክትረክቦ ክትክእል ኣለካ ሓበሬታ ኢንፍሌሽን ኣብ ስዊስ ኣበይ ኣሎ ኣብ ጉግል ኣቲኻ ፕሩፍ ክትገብሮ ክትክእል ኣለካ ኢልካ ንዘየለ ቤላ እኮ እዩ ዘሎ ዩኬይ ሕማቕ ኣሎ ካናዳ ሕማቕ ኣሎ ዝብል ሓበሬታ እንተቕሪበ ከምኡ ይኮነ ዘሎ ዝብሉን ኣለዉ ንዩኬይ በቃ ዓዶም ኮይኖም ዝከላኸሉላ ያ ዳት ቨሪ ሳድ ብዝኾነ ሕጂ ኣብዚ ክንውዲና ኣብ ካልእ ይራኽበና ፅፅቡቕ ንምንየልኩም ተንክ ዩ لومن كمالين روادينا عقبين قارين كمالين لومن كمالين روادينا عقبين قارين أبسناتنا قطري أبسناتنا منبار دهر حصاد نفسار بخارينا التكبار